ሜካን ስፋንካ ጥንቲ ናይ ፍጥረታት ንጉስ ኣምላኻ ማለክቲ ምሉም ብግርማኻ ብርሃን ኣልባሳትካ ሃቀንቀነና ዝፀነ መንግስትኻ ናይ ዕቤት ኩሉ መደገታ ናይ ፍጥረታት ሮኺ ፍጹም ብለልናኻ ዘላለም ምባሪ ናይ ዕቤት ኩሉ መደገታ ናይ ፍጥረታት ሮኺ ፍጹም ብለልናኻ ዘላለም ምባሪ ኢየሱስ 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 ኢኻ ኢየሱስ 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 ኢኻ ኢየሱስ የለን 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 ከማኻ ሰማይ ምድሪ ብሞገስ ደመቐ ዘይግለጽ ክብሪ የለን ዝወዳደርካ ዝኸውን ማዕረኻ ብሃይሊ ብርቱ ኢየሱስ ኢኻ ጐይታ ኢየሱስ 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 ኢኻ ኢየሱስ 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 ኢኻ እስኪ ደግም ሃሌሉያ ኣልፋን ኦሜጋ ዝፋንካ ካብ ጥንቲ ናይ ፍጥረታት ንጉስ ኣምላኻ ማለክቲ ምሉም ብግርማኻ ብርሃን ኣልባሳትካ ሃቀንቀነና ዝፀነ መንግስትኻ ናይ ዕቤት ኩሉ መደምደምታ ናይ ፍጥረታት ሮኺ ፍጹም ብልዕልናኻ ዘላለም ምባሪ ናይ ዕቤት ኩሉ መደምደምታ ናይ ፍጥረታት ሮኺ ፍጹም ብልዕልናኻ ዘላለም ምባሪ ኢየሱስ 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 ኢኻ ኢየሱስ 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 ኣልፋን ኦሜጋ ዝፋንካ ካብ ጥንቲ ናይ ፍጥረታት ንጉስ ኣምላኻ ማለክቲ ምሉም ብግርማኻ ብርሃን ኣልባሳትካ ሃቀንቀነና ዝፀነ መንግስትኻ ናይ ዕቤት ኩሉ መደምደምታ ናይ ፍጥረታት ሮኺ ፍጹም ብልዕልናኻ ዘላለም ምባሪ ናይ ዕቤት ኩሉ መደምደምታ ናይ ፍጥረታት ሮኺ ፍጹም ብልዕልናኻ ዘላለም ምባሪ ኢየሱስ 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 ኢኻ ኢየሱስ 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 ኢኻ ኢየሱስ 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 ኢኻ ኢየሱስ የለን የለን ሃሌሉያ የለን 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 ከማኻ ሰማይ ምድሪ ብሞገስ ደመቐ ዘይግለጽ ክብሪ የለን ዝወዳደርካ ዝኸውን ማዕረኻ ብሃይሊ ብርቱ ኢየሱስ ኢኻ ጐይታ ኢየሱስ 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 አውጅ አውጅ አውጅ
የተመመ እሱማ የኔ ጌታ ነው እሱማ የኔ ጌታ ነው ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው እሱማ የኔ ጌታ ነው ክብሩ ሰማያትን የቀደደ ምስጋናው በምድር የተመመ እሱማ የኔ ጌታ ነው እሱማ የኔ ጌታ ነው የጌታዎች ጌታ የኃያላን ጌታ የነገሥታት ጌታ የአለቆች ጌታ የመሪዎች ጌታ የብርቱዎች ጌታ የጌታዎች ጌታ የነገሥታት ጌታ የኃያላን ጌታ የአለቆች ጌታ የመሪዎች ጌታ የብርቱዎች ጌታ እግዚአብሔር የኔ አምላክ ነው እሱማ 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 እግዚአብሔር ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው እሱማ የኔ ጌታ ነው ሰማይ ምድሩ የተነገረለት ለውበቱ የተገረመበት እሱማ የኔ ጌታ ነው እሱማ የኔ ጌታ ነው ሰማይ ምድሩ የተገረመበት ለውበቱ የተነገረለት እሱማ የኔ ጌታ ነው እሱማ የኔ ጌታ ነው ክብሩ ሰማያትን የከደነ ምስጋናው በምድር የተመመ እሱማ የኔ ጌታ ነው እሱማ የኔ ጌታ ነው የጌታዎች ጌታ የነገሥታት ጌታ የኃያላን ጌታ የአለቆች ጌታ የመሪዎች ጌታ የብርቱዎች ጌታ የጌታዎች ጌታ የነገሥታት ጌታ የኃያላን ጌታ የአለቆች ጌታ የብርቱዎች ጌታ የመሪዎች ጌታ እግዚአብሔር የኔ አምላክ ነው እሱማ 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 ሞገስ ጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው እሱማ የኔ ጌታ ነው ሞገስ የጠገበ ክብር የተረፈው ምስጋና አምልኮ ገንዘቡ የሆነው እሱማ የኔ ጌታ ነው እሱማ የኔ ጌታ ነው የጌታዎች ጌታ ጌታ የኃያላን ጌታ የአለቆች ጌታ የመሪዎች ጌታ የብርቱዎች ጌታ የጌታዎች ጌታ የኃያላን ጌታ የብርቱዎች ጌታ የነገሥታት ጌታ
كم እግዚአብሔር ዝበለ የለን ሃሌሉያ كم أملاخنا ዝበለ የለን ሃሌሉያ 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 አይትመርመር ኩሉ ግን ተመርመር አይትመርመር ኩሉ ግን ተመርመር አይትመርመር ኩሉ ግን ተመርመር አይትመርመር ኩሉ ግን ተመርመር ኩሉ ከአሊ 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 ኩሉ ፈላጢ ገላጺ ናይ ውሽጢ ኩሉ ከአሊ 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 ኩሉ ፈላጢ ገላጺ ናይ ውሽጢ ስራሕካ ዘይምርመር ኣሰራርሓኻ ንኹሉ ትምርምር ብሓደይ ትምርመር ኢኻ ምስትውዓልካ ሰፊሕ ወሰን ደረት የይብሉ ሃረሮይ መስልቱ የድዮልዩ አይትመርመር ኩሉ ግን ተመርመር አይትመርመር ኩሉ ግን ተመርመር አይትመርመር ኩሉ ግን ተመርመር አይትመርመር ኩሉ ግን ተመርመር ኩሉ ከአሊ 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 ኩሉ ፈላጢ ገላጺ ናይ ውሽጢ ኩሉ ከአሊ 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 ኩሉ ፈላጢ ገላጺ ናይ ውሽጢ ስራሕካ ዘይምርመር ኣሰራርሓኻ ንኹሉ ትምርምር ብሓደይ ትምርመር ኢኻ ምስትውዓልካ ሰፊሕ ወሰን ደረት ዘይብሉ ኣእምሮኻ ስልጡን ደገፋ የድልዮልዩ ሃሌሉያ ኢየሱስ ክርስቶስ ጐይታ እዩ ኢየሱስ ክርስቶስ ጐይታ እዩ እግዚአብሔር ልዕሊ ኣምሮና እዩ ሃሌሉያ ሃሌሉያ ንኩሉ ይምርምር ግን ብማንም ኣይምርመርን እዩ ሃሌሉያ ኩሉ ፈላጢ ሃሌሉያ ናይ ውሽጥና ዝርዳኣልና እግዚአብሔር ሃሌሉያ ኣብዚ ኮንፈረንስ እዚ እግዚአብሔር ዘደንቕ ነገር ኣብ ማእኸልና ክገብር እዩ ሃሌሉያ ኢየሱስ ክርስቶስ ጐይታ እዩ ንውሽጥና ክበፅሓና እግዚአብሔር ይባረኽ ንነፍሲ ወከፍና ክበፅሓና እግዚአብሔር ሃሌሉያ ሃሌሉያ ስራሕካ ዘይምርመር ኣሰራርሓኻ ንኹሉ ትምርምር ብሓደይ ትምርመር ኢኻ ምስትውዓልካ ሰፊሕ ወሰን ደረት ዘይብሉ ኣእምሮኻ ስልጡን ደገፋ የድልዮ
ኢየሱስ ክርስቶስ ጎይታ ነዚ ጎይታ እዚ ዕልልታን ብጣዕሚትን ሃሌሉያ ኢየሱስ ክርስቶስ ጎይታ አምልኾና ክቅጽል ያሜ ኢየሱስ ጎይታ ከተዳሊና ዲና ሎሚ ከምልኽ ዝመጻኹ ዝብል ሃሌሉያ ኢየሱስ ክርስቶስ ጎይታ ክብርና አምላኽና ይኹን ንፈትዎ ሓውና ቢንያም ይስሐቅ እግዚአብሔር ሃሌሉያ ሎሚ ድማ ምስኡ ኮይና ንእግዚአብሔር ክነምልኽ ኮይና አሜን ዌልካም ቢኒ ጎይታ ባረከ إيديا سبب ساعات زيادة دياتنا دقيقاتنا هاللويا زيابير مسانا تزين برس يلبقى زيابير مسانا تزين برس أبي محلنا نيرنا إيدك زيابير بحرتك زيابير تأجاك زيابير سلزردتنا قد دوينا لنا أبز بحيلو زبر تعسبيلن سب بحيلو أي برتعني نبزي أحمد تخمان بحرتك زيابير تأجاك زيابير نعسر شو ما تعمدات لساقركم أملاك من حجون محروتي تودن كالي እግዚአብሔር ሃሌሉያ ሸሞሳ አብትንሕና አይንኽልና ዝበልናሉን እግዚአብሔር ካለቱ ሐያል መገረሚ መደንቅ ሃሌሉያ ደስ ደብልና እግዚአብሔር መንፈስ ይደሎ ጎይታ ባረኩም ያረሐወይ መዘምራን በዝ መንፈስ ክንቅጽሊና እግዚአብሔር ካሊ አቤት ምሕረቱ بمحرت እግዚአብሔር دوز بلا بمحرت እግዚአብሔር ተደነቀስ ክንደይ ሰብ ሃሌሉያ محرت ካዩ دوابيل النزلو محرت ካዩ ردي النزلو محرت ካዩ دوابيل النزلو محرت ካዩ ردي النزلو بمحرت እግዚአብሔር ዝተረደስኪ محرت ካዩ حمدير النزلو محرت ካዩ زمبير النزلو أبيت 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 محرت ካዩ دقيف النزلو محرت ካዩ دوابيل النزلو أي محرتك أي محرتك أي محرتك أي محرتك محرتك يا دقيف النزلو محرتك يا ردي النزلو محرتك يا حمير النزلو محرتك يا دوابيل النزلو أي محرتك أي محرتك أي محرتك أي محرتك أبت زي كانكم محرتك زيابير كوي كانت زيابير كوي هاللويا أبت زي كان تغلي خيله بابن الدويله نقالك آمينه نقالك آمينه السرار حقا هادني كاني خا أخيرانا زليلك يسوع دبخيلك لها دبخيلك لها أبت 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 زيكا تغلي خيره
زويلة قالك آمينة أوج واسكي قالك آمينة بسرار حقا هادني كاني آخرانا زليلك يسوس دبخيلك لغا دبخيلك لغا كالي أملخيغا كالي أملخيغا كالي أملخيغا تخيل بالوقت بايا وجواسكي تخيل أملخيغا تخيل أملخيغا تخيل أملخي كالي أملخيغا كالي أملخيغا كالي أملخيغا تخيل أملخيغا تخيل أملخيغا تخيل أملخيغا من زي كساكا من زي بركة خلكا دمتخا سمعو مني زي فراكا من زي كتكتلكا من مسرع حيزون قالكا تأسيزو يقتل عدتو فترة بملو من زي كساكا من زي كساكا من زي بركة خلكا دمتخا سمعو مني زي فراكا من زي كتكتلكا من مسروع حيسو قالكا تأسيسو يقتل عدتو فترة بملو هاليلويا اسكو ديكا انت جماعة
زليكا يسوع تبغي كاليها تبغي كاليها عبت زيكا تغلي خيلي بإمنة طويلة نغاك آمينة السرار حغا أدني كانيها أغرانا زليكا يسوع تبغي كاليها تبغي كالي كالي أملاخيها كالي أملاخيها أواج تغير أملاخيها تغير أملاخيها أملاخيها كأنتك هاللويا هاللويا እግዚአብሔር ይኸል ሃሌሉያ አብት ዘይካት ዝመስልኩ አብት ጸልማት ዝመስል ነገራት ሃሌሉያ ብርሃኑ እንዳምጠ እንዳሳገረ እግዚአብሔር ሃሌሉያ ከቆዳጉና እንዳውጣ እግዚአብሔር ስሙ ይባረክ ካሊ እግዚአብሔር ሃሌሉያ من زي قزاكا من كزي فرحكا أوج وسكي من زي فرحكا بزي قزاكا من مسروح يسوم الكات أزيسو يغطل عدتو فترة بملو تردي وايو وسيز ملكا كوت عينالن زي بلون السخا كبر خاب زي بل عيدلن كلو زيتك بلو كبر خاب زي بل عيدلن كلو زيتك بلو نفسي عيتهال
አቤት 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 ቅድመ ንስኻ ኣብ ኩሉ መንገደይ ቅድመ ንስኻ ክብዝሕ ዓወት ቅድመ ንስኻ ኣብ ኩሉ ስጉምተይ ቅድመ ንስኻ ዓወት በዝሓለ ቅድመ ንበሎ እስከዳኩም አልኩም ቅድመ ንስኻ ኣብ ኩሉ መንገደይ ቅድመ ንስኻ ክብዝሕ የዳዊት ዓላስ ሃሌሉያ ቅድመ ንስኻ ኣብ ኩሉ ስጉምተይ ቅድመ ንስኻ ምርኮ ክበዝሓለ ኢየሱስ ተረዲእዋዩ ሙሴ ዝበለካ ክወፅእ ኣይደልን ዘይብሎ ንስኻ ክብረኻ ዘይብሎ አይደልን ክሉ ዘይትርከብሉ ነብሰይ አይትሃሉ ክብረኻ ዘይብሉ አይደልን ክሉ ዘይትርከብሉ ነብሰይ አይትሃሉ ተረዲእዋዩ ሙሴ ዝበለካ ክወፅእ አይደልን ዘይብሎ ንስኻ ክብረኻ ዘይብሉ አይደልን ክሉ ዘይትርከብሉ ነብሰይ አይትሃሉ ክብረኻ ዘይብሉ አይደልን ክሉ ዘይትርከብሉ ነብሰይ አይትሃሉ ከውድቆ ጎልያደይ ዓወት ክኾነለይ ተቐዲምካኒ እንዲሁ ምርኮ ዝበዝሓለይ ብዓወት ክብልስ ከበስር ምስጋና ቅድመ ንስኻ ኣነሳይ ቀደምካ ከውድቆ ጎልያደይ ዓወት ክኾነለይ ተቐዲምካኒ እንዲሁ ምርኮ ዝበዝሓለይ ብዓወት ክምለስ ከበስር ምስጋና ቅድመ ንስኻ ኣነሳይ ቀደምካ ቅድመ ንስኻ ኣብ ኩሉ መንገድ የዳውና ልዕልና እስኪ ቅድመ ንስኻ ክበዝሕ ዓወተይ ቅድመ ንስኻ ኣብ ኩሉ ስጉምተይ ቅድመ ንስኻ ምርኮ ክበዝሕ ጉባኤ እስኪ ድምፅኹም ዓቢልኩም እስኪ ቅድመ ንስኻ ቅድመ ናይ ጉባኤ ድምፅ እስኪ ሰማዕ ቅድመ ንስኻ ቅድመ ንስኻ ስለዚ ተረዲእዋዩ ሙሴ ዝበለካ ክወፅእ አይደልን ዘይብሎ ንስኻ ክብረኻ ዘይብሉ አይደልን ክሉ ዘይትርከበሉ ሰያይትሃሉ ክብረኻ ዘይብሉ አይደልን ክሉ ዘይትርከበሉ ነብሰይ አይትሃሉ ተረዲእዋዩ ሙሴ ዝበለካ ክወፅእ አይደልን ዘይብሎ
نسخا كبرخا بزيبل عيدلن كبلو سيتركبلو نفسي عيتهالو كبرخا بزيبل عيدلن كلو سيتركبلو نفسي عيتهالو كسعب أسركا قدمن وساني اسكي خنا ناسكي يحشنن كسعب أسركا قدمن نسخا يحشنن بطانة حريخا قدمن نسخا سلخا نمن باري عالسماء غيري هاليلويا سلخا نمن باري عالسماء غيري هاليلويا سلخا نمن باري عالسماء غيري إلتا سلخا نمن باري عالسماء غيري هاليلويا يتعلل
ሃሌሉያ አይ ክንደይ ተደንቅ አምላኺኻ አይ ክንደይ ተደንቅ አምላኺኻ አቤት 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 አይ ክንደይ ተደንቅ አምላኺኻ አይ ክንደይ ተደንቅ አምላኺኻ ተደንቅ አምላኺኻ ተደንቅ አምላኺኻ ተደንቅ አምላኺኻ ክንደይ ተደንቅ አምላኺኻ ተገርም አምላኺኻ ተገርም አምላኺኻ ጉባኤ እስኪ አውጆ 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 ተገርም አምላኺኻ ተገርም አምላኺኻ ተገርም አምላኺኻ ተገርም ተደንቅ አምላኺኻ ተደንቅ አምላኺኻ ክንደይ ተደንቅ እልልታ ተገርም አምላኺኻ ተገርም አምላኺኻ አየ ክንደይ ተገርም አምላኺኻ አየ ክንደይ ተደንቅ አምላኺኻ አቤት በዚህ ቆይታ ተገረመ እስኪ አየ ክንደይ ተደንቅ መገረሚው መደነቂው መገረሚው አየ ክንደይ ተደንቅ አምላኺኻ ተገርም አምላኺኻ ተገርም አምላኺኻ ተገርም አምላኺኻ ክንደይ ተገርም አምላኺኻ ክንደይ ኾነትኩም ተገሪምኩም በዚህ ጎይታ እዚ ክንደይ ነትኩም ተደኒቕኩም በዚህ ጎይታ እዚ አሎት መገረሚ አሎት መደነቂ ሃሌሉያ ተገርም አምላኺኻ ተገርም አምላኺኻ ተገርም አምላኺኻ ተደንቅ አምላኺኻ ሎም ምሸት ትሳገር ነብስላ እዚ መገረም አምላኽ አማከናለሁ እዚ መደነቅ አምላኽ አማከናለሁ እዚ ገባር ታምራት አምላኽ አማከናለሁ ንሱ መገረም አምላኽ እዩ ሃሌሉያ ምን አለው ዘይተሳገረ ምን አለው ዘይተደነቀ በዚ ጎይታ እዚ ሃሌሉያ ታሪኹ ዘይተለወጠ መን እዩ ፓስተር በሪሓወይ ምስክር ኮይነ ሃሌሉያ አው መገረም አምላኺኻ መገረም አምላኺኻ መገረም አምላኺኻ ክንደይ መገረም አምላኺኻ አቤት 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 መደነቅ አምላኺኻ መደነቅ አምላኺኻ መደነቅ አምላኺኻ ክንደይ መደነቅ አምላኺኻ አየ ክንደይ ተገርም አምላኺኻ አየ ክንደይ ተደንቅ አምላኺኻ ዋው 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 አሎት ዝትግፍ ሃሌሉያ ኢዱ ሓጣር ዘይኮነት ኣሎ አምላኽ አብርሃም ኣሎ አምላኽ ይስሐቅ ኣሎ ብዝፋኑ አምላኽ ያዕቆብ ኣሎ ብዝፋኑ ሃሌሉያ ክንደይ ነትኩም መሰኻክር ሃሌሉያ ክብሪ ሃቦ ነዚ ጎይታ እዚ ሃሌሉያ አሎ ኢየሱስ ዋው ዘገርም መንፈስ አቶም ሰባት ናይ ትንቢት መንፈስ መፂሎ ዋው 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 ዋው
ቁጣር ዝፈትሕ ጎይታ ኢየሱስ መጥኢሎ ሕቶታት ዝምልስ ጎይታ መጥኢሎ ነገርና ዝዕር ጎይታ መጥኢሎ ማራና ዘለውጥ ጎይታ መጥኢሎ ናይ ነገሥታት ንጉስ ናይ ጎይቶት ጎይታ ናይ ሓያላት ሓያል ዝመስሎ ዘየለ ዝወዳደሮ ዘየለ ኣብ ዝፋንሎ ግሎሪ አለኻ አምላኽ አብርሃም አለኻ አምላኽ ይስሐቅ አለኻ አምላኽ እስራኤል አለኻ ከም ቀደምካ አለኻ ኣብ ዝፋንካ አለኻ ንዘላለም ያዊኻ አለኻ ከም ቀደምካ አለኻ ኣብ ዝፋንካ አለኻ ንዘላለም ያዊ እስከ ወልወሎስ አለኻ አምላኽ አብርሃም አለኻ አምላኽ ይስሐቅ አለኻ አምላኽ እስራኤል አለኻ ከም ቀደምካ አለኻ ኣብ ዝፋንካ አለኻ ንዘላለም ያዊኻ Yeah.
እግዚአብሔር ጊዜ ዘለወጥ ዘመን ዘመን ልናኒ ንስሐ ግን እግዚአብሔር ጊዜ ዘለወጥ ዘመን ዘመን አዋጅ ንስሐ ግን እግዚአብሔር ጊዜ ዘለወጥ ዘመን ንስሐ ግን እግዚአብሔር ጊዜ ዘለወጥ ዘመን ሀያሌ ዝብል ኩሉ በጊዜ ተሳይሮ ፈላጤ ዝብል ኩሉ በጊዜ ተሳይሮ መከማይ ዝብል ኩሉ በጊዜ ተሳይሮ ኩርትዔ ዝብል ኩሉ በጊዜ ተሳይሮ ንስሐ ግን እግዚአብሔር ጊዜ ዘለወጥ ዘመን አዋጅ ንስሐ ግን እግዚአብሔር ጊዜ ዘለወጥ ዘመን ገበረ አሎሚ ኢየሱስ ከይደከም እናዘረት ቦስ ገበረ አሎሚ ከይደ እናዘረት ቦስ ገበረ አሎሚ ኢየሱስ ከይደከም እናዘረት ቦስ ገበረ አሎሚ ኢየሱስ ከይደከም እናዘረት ቦስ ገበረ አሎሚ ኢየሱስ ከይደከም ታዖታይ ኮኩን ሰብል يا أملاخ سبل وقوسها كوكول سبل يا أملاخ سبل تعطي كوكول سبل يا أملاخ أواش وقوسها كوكول سبل يا أملاخ سبل يا يسوع نرعني يا يسوع يا أواش يا يسرد يا يسوع
ሕያው ኢየሱስ ሃሌሉያ ሕያው አለው በዙፋኑ ሕያው አለው ማሕደሩ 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 ትማልሎም ዘለዓለም ኢየሱስ ንስኻ ሕያው ኢኻ የዳውና ምስና ይልብና ልዕልና እስኪ ትማልሎም ዘለዓለም ኢየሱስ ንስኻ ሕያው ኢኻ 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 ደስ ይብል ኣብ መቕደሱ ኣብ ዝፋኑ መገረመሎ ብዝፋኑ ሕያው አሎ ብዝፋኑ ክብሪ ይኹኖ ነቲ ዝተሓረገንሸ ክብሪ ይኹኖ ነቲ ናይ ንጉስታት ክብሪ ይኹኖ ናይ ጎይታት ጎይታ ክብሪ ይኹኖ የዳግማ ልዕሉ ስይ መንፈስ ቅዱስ yes lift your hand give him glory አምልኾ ነቲ ማእከልና ዘሎ ብሩኽ መንፈስ ቅዱስ ክብርና ዓኻ ይኹን ኦርዮ ማማዬ ላላላላላላ መገረም አምላክ መደነቕ አምላክ ክብርና ዓኻ ይኹን yes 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 አይጉደሎ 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 ገረም አምላኽ ኢኻ አየ ክንደይ
تجرم أملاخي خا كندي تجرم أملاخي خا تجرم أملاخي خا تجرم أملاخي خا تجرم أملاخي خا تجرم دمتكم يسمع تجرم أملاخي خا تجرم أملاخي خا تجرم أملاخي خا تجرم أملاخي خا كيف ببيته مسكانة كيف ببيته وشايله ينيجيتا ودل يداوي لعرس كانوا مسكانا كيف بلوان ببيته كيف بلوان ببيته እግዚአብሔር ودل تردي وايو وسيز ملكا هوت عيدالين زبلون سخا كبر خاب زبل عيدالين كلهم زيتر كبل بسيايتهال كبر خاب زبل عيدالين كلهم زيتر كبلو بسيايتهالو كبرن هبوس كده زعبا أملاخ كبري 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 أبزفانو زاتو إلتا أم محدرو زاتو إلتا أم مقدسو زاتو إلتا قبايسكي حسب حضرس زي قارس زي قارس زي قارس يسوا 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 حسب يسوا يدمغ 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 هللويا هللويا يسوس غويتاي يسوس غويتاي يسوس غويتاي أملاخنا مقرمي እግዚአብሔር ተባረከ ይሁን እስከ ዕልልታና ጣቂዕትና እግዚአብሔር መገረም አምላክ የገረመናሎ የደንቀናሎ ኢየሱስ ጎይታይ ስለታ ጽንዕቲ ኢዱ እግዚአብሔር እስከ ክብርና ሀቦ ዘና 18 ዓመት ናይ ማንም ኢድ አይነበራን ታጽንዕቲ ኢድ ግን ነራ ታጽንዕቲ ኢድ ግን ሓንጊራትና ታጽንዕቲ ኢድ ግን ደጊፋትና ታጽንዕቲ ኢድ ግን ረዲያትና እግዚአብሔር ስጋ ዓብዝብጥሕና እግዚአብሔር ስጋ ዓብዝብጥሕና ሞሳ ንዑ ይኹኖ ክብር ንዑ ይኹኖ ስብሓት ንዑ ይኹኖ ኢየሱስ ጎይታይ ከም ሓሳብ ጸላይ ንሓንቲ ወርሕ እኳ ክስጉም ዘይከኣል እግዚአብሔር ግን ናይ በጽሕ ዓመት ሂቡና ኢየሱስ ጎይታይ እስኪ ካብ ዘለና ብድድልና ንምስጋና አምላኽ ንኽብረ አምላኽ ኢየሱስ ጎይታይ ጣቂዕትና ዕልልታና ናቡ ዝዓርግ ኢየሱስ ይኽበር እሰይ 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 ኢየሱስ ጎይታይ ክሳብ ዝረዲእና እግዚአብሔር ኣብዚ ቦታ እዚ ብዙሕ ዝደንቕ ነገር ተገይሩ ኣብዚ 18 ዓመት ኢየሱስ ይኽበር ብዙሓት ኣብ ማእከልና ድሒኖም
ብዙሓት ማእከልና ህይወቶም ተዓርዩ ህይወቶም ኣብ ጎይታ ጸኒዑ ብዙሓት ጽቡቕ ናብራ ይነብሩ ጽቡቕ ናብራ ይመርሑ ጽቡቕ የገልግሉ ኢየሱስ ጎይታ እዩ ከዚ ከምርአይ ዝዓብ ነገር እንታይ አለው እግዚአብሔር ረዲዩና እግዚአብሔር ረዲዩና እግዚአብሔር ረዲዩና እግዚአብሔር ረዲዩና ኢየሱስ ጎይታይ ኢየሱስ ጎይታይ ከም ሐሳብ ሰብ ከም ምኽሪ ጸላኢ ንሓንቲ ሰከንድ እኳ ኣይከኣልን እዩ እግዚአብሔር ግን ረዲዩና 18 ዓመት ጌርና ኢየሱስ ጎይታይ ገና ክንቅጽል ኢና ገና ክንወፍር ኢና ገና ናዛ ምድር እዚኣ ክንመልኣ ኢና ኣብ ካናዳ ብዙሕ ነገር ክንሰርሕ ኢና ኣብ ምድርና ብዙሕ ነገር ክንሰርሕ ኢና ሰራዊት ይትስእ ኣሎ ኢየሱስ ጎይታይ ጀጋኑ ይትስኡ ኣለዉ ኢየሱስ ጎይታይ መሰረት ወረዶ ዘንጽፉ ይትስኡ ኣለዉ ኢየሱስ ጎይታይ ኢየሱስ ጎይታይ እዚ ቦታ እዚ ናይ ትህያው ኣምላኽ ቦታ እዩ እዚ ቦታ እዚ ናይ ዝህያው ኣምላኽ ቦታ እዩ ብህያውነቱ ህያው ነገር ይገብር ኣሎ ብህያውነቱ ህያው ነገር ይገብር ኣሎ ህያው ንሱ ጥራሕ እዩ ህያው ካ ይገብር ተደንቕ ኣምላኽ ኢኻ እስክንበሎ ተደንቕ ኣምላኽ ኢኻ ስራሕካ የደንቕ ግብርታትካ የደንቕ ኢየሱስ ገባረ ተኣምራት ስምካ ይባረኽ እግዚአብሔር ይባረኽ ደውልና ከለና ንኣምላኽ ኣመስጊና ማእከልናኻ ኢየሱስ ይባረኽ አሜን ኩልካትኩም ከመስግነኩም ይደሊ 18 ዓመት ደው ዝበልኩም ማእከልና ብዙሓት ዓመታት ደው ዝበልኩም ማእከልና እግዚአብሔር ዝተባረኸ ይኹን ሓደ ካብኣቶም ይኻይልኩም ነቲ ኣብ ጥቃኩም ዘሎ ሓው ሕቁፍ ኣቢልኩም ኢየሱስ ጎይታ ሕልፍ ሕልፍ ኢልና ንክልተ ሰለስተ ሰይ ሃሌሉያ እግዚአብሔር ይባረኽ ኢየሱስ ጎይታ እዩ ደስ ይልንሎ በምሕረት አምላኽ ደስ ይልንሎ ስለቲ እግዚአብሔር ዝገበሮ ነገር ኢየሱስ ጎይታ እዩ ንመጀመሪያ ግዜ ምሳና ኣብዚ ጽምብል እዚ ከብዕል ዝመጸ ቤተሰብ ሓው እንድሕራልዩ ዌልካም ክንብል ካሻ እንድሕራልዩና ማእከልና ሁላትና ደቂ ገዛ ኢና እንኳዕ ብድሓን መጻኹም ሕጂ ካልእ መተንባህታ ቀድሚ መሃበይ ኣሕዋተይ ግዜ ሓሊፍዎም ቆልዑትና ይብላለዋ እሞ የዱ ሓፍተይ ከተምፅዮም ትኽእል ኢኽን ቆልዑትና ናብዚ ቆልዑት ክዝምሩ ከዓ ዕድል ክንቦም ኢና እግዚአብሔር ዝተባረኸ ይኹን ብኣፍ ደቅና ከዓ እግዚአብሔር ክኸብር እዩ ኢየሱስ ጎይታ እዩ ሰይ እግዚአብሔር ይባረኽ ስጋብ ዝመፁ እምበር እተን ዘለዋና ናእሽቱ ሕብር ከብለኩም ክፍትኔ እግዚአብሔር ዝተባረኸ ይኹን ትማል ዝጀመረ ናይ መንእሰያትና ደቅና ክንብሎም መንእሰያትና ጽቡቕ ግዜ ነይሩና ፓስተር ዳዊት እግዚአብሔር ይባረኽካ ከምውን አገልጋሊ ቢኒ እግዚአብሔር ይባረኽካ ኢየሱስ ጎይታ እዩ መዘምራን ጵንኤል እግዚአብሔር ይባረኽኩም ክብርና አምላኽና ይኹን ግሩም ግዜ ነይሩና ሎማዓንቲ ከዓ ከም ዝትርእይዎ ጽባሕውን እግዚአብሔር ጽቡቕ ግዜ ክበና እዩ ኩላትና ብሓንሳብ እንምልኸሉ ቦታ ከምቲ ዝሓለፈ እዋናት ዝተሓበረና ኣብ ዌስተርን ሆቴል ቤስት ዌስተርን ሆቴል ፕላዛ ኣዊና ንካፈል ጽባሕ ንጎ ልክዕ ሰዓት 10 ንኩላትና ቦታ ተዳሊልና ኣሎ ኣድራሻ ቫይበርና ኣብኡ ተላኢኽልና ኣሎ ስለዚ ጂፒኤስ ኩም ጌርኩም ናብዚ ቦታ እዚ ምምጻእ እዩ ደጊመ ክደግሞ ይኽእል እየ ቆልዑትና ናብዚ ክመጹ እንደገና ይዕድም
Jesús, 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 Jesús. Nisahaiha naiwatay nagus. Nisahaiha naiwatay nagus. Bainahaiha naiwatay
أبوناتي يلن كمها يسوع سمكا سمكا يسوع سمكا كتوعو كنتك تعين ما أزالو هيوتالو سمكا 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 يسوع سمكا كتوعو كنتك تعين ما أزالو هيوتالو حرقوا يلن كمها يسوع يلن كمها حرقوا يلن كمها يسوع يلن كمها أملاخي يلن كمها هو قويتا أبوناتي يلن كمها يسوع أملاخي يلن كمها هو قويتا أبوناتي يلن كمها يسوع حرقوا يلن كمها يسوع يلن كمها حرقوا يلن كمها يسوع يلن كمها أملاخي يلن كمها هو قويتاي أبوناتي يلن كمها يسوع أملاخي يلن كمها هو قويتاي أبوناتي يلن كمها يسوع سمكا سمكا يسوع سمكا كتوعو كنتك تعين ما أزالو هيوتالو حرقوا يلن كمها يسوع يلن كمها حرقوا يلن كمها يسوع يلن كمها أملاخي يلن كمها هو قويتاي أبوناتي يلن كمها يسوع أملاخي يلن كمها هو قويتاي أبوناتي يلن كمها يسوع እግዚአብሔር ይባረክኩም ንበሎም እዚኦም ሰራዊትና ኢየሱስ እዮም ሰራዊትና ኢየሱስ እግዚአብሔር ይባረክ አቤት እግዚአብሔር የምብርኩም ክትዝምሩ የምብርኩም እጋርኩም አቤት እግዚአብሔር ይተኸላ I
is leading me to the place where I find peace again. You are the strength that keeps me walking. You are the hope that keeps me trusting. You are the light to my soul. You are my purpose. You're everything. And how can I stand here with you and not be moved by it? Would you tell me how could it be any better than this? Yeah. You calm the storms when you give me rest. You hold me in your hands. You won't let me fall. You still my heart when you take my breath away. Would you take me in? Take me deeper now. And how can I stand here with you and not be moved by you? Would you tell me how could it be any better than this? And how can I stand here with you and not be moved by you? Would you tell me how could it be any better than this? 'Cause you're all I want, you're all I need, you're everything, everything. You're سلام نعكم زب أملاخ نقعب أبزب كعكم عبيت أملاخ مهلاكم دما دس بالكم مخنياتو نبيت إكزابير نخيل مسبولني تحقوس جزبة حفصل زلوا
نومعنتي ناي أنفرساري قطمي حيزلكم متيلهو باي أمانيوئيل تصنيلكم سمعوني تسبا قبر سلام نمتي كبرات ولدي وفيات ممهران أقلقلتي أملاخ انكو عبك عنا كبري يخونون أملاخنا ذات رئيوه محبر زيئة كابزيرو قعزاء إنه عشومن تعمت أغطيرا عدمة قبز كوينو عدمية لعلن تحتن إله دلك حبيبا أسنقا عنقلا نعنا ولدا نهت أنا الزعبيت كم درهون تجاوتها أب أخناف حقيفة أصليلا عريفة نعناس أدينا إيا أدينا مسكنا يخونو نعم لخنا حالف اللو نكف لهتانات عديتات إيان بحق دقتات جيزين سويين بحق وفيات اسكات عقولين بشون كلهم هتانات مهران إخن تحقا سنفنا كم تا ولدات حقف أدخن كنانا متبويت أدخن كن مجيب كن فقاريخن مهير كن معيد كن رحري كن أساليخن أملاخ يباركن إذا ترى كونن بني إل بحلي مسكسكست حدثتي نفسات النافريات زمهرون دا مهارت زتمقون دا تمقت قبآن دا قبرت إنها قوسيت إنها ما قبت إنه ترعيوا دمقات قلعت سلازي بني إل قتالي قعزاء بمعدو كوينون زريعة حباي مركبي ومسالية نفاس فوق قنصلاء معبل الله أبزريا انت خونا جن أيتنا وتنيا قطر الله أبزريا أيتخصنيو حلاويا يسوسيو مرحيا إكزابير أملخنا أبز زبط حقنا ابن إزر أملخ يباركم thank you ዮስያስ ወድና እግዚአብሔር ይባረካ ደጊምና እስከነጣ ቃሉ እግዚአብሔር ይባርኮ ኢየሱስ ጎይታይ ክብርና አምላክ ይሁን ስለ ደቅና ደጊምና ናምላክ ክብርን ህቦ ባፍ ደቅና እግዚአብሔር ስለ ዝተመለኸ ጽቡቅ ነገር ስለ ዝራአና ደጊምና ሓጎስና እስክንግለጽ እግዚአብሔር ይባረክ ናይ ጽባሕ ፕሮግራምና ደጊመ ወስኽ ከብለልኩም ጽባሕ ሰዓት 10 ናይ ንግሆ ኣብ ቤስት ዌስተርን ሆቴሊና ክንራኸብ ማለት እዩ ንኹላትና ዝኸውን ነገር ተዳልዩሎ ስለዚ አቡ ልክዕ ሰዓት 10 ክንራኸብ ደጊምና ንሕብር ከምኡውን ናይ ምሸት ሰዓት 6 ልክዕ ኣብዚ ቦታ እዚ ጽቡቕ ፍሉይ ዝኾነ ፕሮግራም ክህልወና እዩ ናይ ምኽሪ ሕቶን መልስን ዘለዎ ግዜ ጽቡቕ ናይ ዲስካሽን ግዜ ከምቲ ትማል ሰንበት ዝበልናዮ ቡና ኣለዎ عمبابا لو فندشا لو بوب كورن لو نزو كله جن تدالينا نمتا أبزي كوينا مخرن نقبل ديسكاشن نقبل እግዚአብሔር ይባርኩም ኢየሱስ ጎይታይ ክብርና አምላክና ይሁን ሕጂ ሰዓት ቶሎ ቶሎ ለመታን ከብል ኮንፈረንስና ክለው ወጻይታት ካለው ወይ ወጻይታት አለው ስለዚ ነተ ወጻይታትና መሸፈን ዝሆን ኣብ ልብኩም ዘሎ ነገራት كتبو دقيمنا نتابع نقول له نجر ندارعهم بزي لبوهم مليو كتبو دقيمة يحبر عشرس نابزي حلفي أمومه هي باتنا حزنا كنقربينا كبرنا أملاكنا يكون مسا قال قرما يكوننا سلة زوات كنتلينا سلتين قويت عيدنا هذلنا مسوات نصلي أب سمايات أبزي قرب برهانات تنبر እግዚአብሔር አምላክና ወድኻ በኢየሱስ ክርስቶስ ስም ነመስክነካ ኣለና ክብሪ ነቲ ኣብስምካ ይሁን ጎይታ ለምኻ ከካብ ዘለናዮ ኣብዚ ቦታ እዚ ተኣኻኺብና ብመዝሙርን በቃልን ከነምልኸካ ዝድርኸና ዘሎ መንፈስካ ይሞ ስለቲ ኣባና ኣሕቲርክያ ዘለኻ ቅዱስ መንፈስ ነመስክነካ በዚ መንፈስ እዚ ተብሕበናን تتصانعنان تأدينان سلزلخا كبرنا تعبسم كايخون ويتان سا بفقري جميركا بفقرها وديها سكا حجون فرخا اي تفرينان مو كم تنسخا ابانا زلكا عزوزن زي ودعن ان كونديشنالن زخون فقري
نحنا خاب منغو حد حدنا حال تبل فقري كتلونا لبنا خدك في نصلي كم مسلت قبلنا خان مسكنا كلنا حجها مساخوت سماي كم تخفتلنا اميننا زلنا 20 مبان حيتنا بخان نقرب لنا مترفراف ስለዝኾነና ንመስክነካ ጸጋ ኢየሱስ ክርስቶስን ፍቅር አምላኽን ሕብረት መንፈስ ቅዱስን ምስ ኩላትና ይሁን አሜን። እግዚአብሔር ይባረክ። ከመይ ጸኒሕኩም እግዚአብሔር ይመስገን። ክብርና አምላኽና ይሁን። እዚ ካብ ተቀዳመይቲ ዓመት ጀሚርና ኣብ ወርሒ ፌብሩዋሪ እና ጸንበልና ንአምላኽና መስገንና በጺና ኣለና። እግዚአብሔር ይመስገን። ቆይታ ረዲዮና ድማ ብምህረት እግዚአብሔር ብጸጋ እግዚአብሔር ሲ 18 ዓመት በጺሕና እግዚአብሔር ይመስገን። 18 ዓመት ቁጽሬን ኣብ ውሽጠን ግን ብዙ ምህረት ብዙ ጸጋ ብዙ ናይ እግዚአብሔር ሲ ሰናይነት ይዘለሞ እግዚአብሔር ይባረክ። ክብርና አምላኽና ይሁን። ዝተኣኻኽብናሉ ቀንዲ ዕላማ ምምስጋን ስለዝኾነ አንተ ወዩና መስጊና ኢና። እስኪ ደግምና በጭብጨባ በእልልታ እግዚአብሔር ይባረክ። ሃሌሉያ። ንጎይታ ምስጋና ናሃቦ እግዚአብሔር ይመስገን። ክብርና አምላኽና ይሁን። ኢየሱስ ጎይታዩ ኣብዚ ሓለፈ ዓመታት ኣብዚ ቦታ እዚ ስለዝደሃና ስለተናገፍና ስለተፈወስና ከምዚ ኸማይ ቤት ስለተሰርሐልና እግዚአብሔር ይመስገን። እግዚአብሔር በብዙ ነገራት ስለዘደገፈና ስለዝረዳአና ስለትናቱ ሁሉ ጽቦቅ ክብርና አምላኽና ይሁን። ንሱ ክብር ይውሰድ። እግዚአብሔር ይባረክ። ክብር ሁሉ በኢየሱስ ክርስቶስ ስምና አኻ ይሁን። ሃሌሉያ። እግዚአብሔር ይመስገን። ክብርና አምላኽና ይሁን። ምልስልና ናአምላኽና መስግን እምነት ካቡን ወስድ ብዛባት መጻኢና ድማ ክንዛረብና እግዚአብሔር ይባረክ። ክብርና አምላኽና ይሁን። ክሳብ ኣብዚ ዝረዳአና ኤቤኔዘር ዝኾነና እግዚአብሔር ክሳ መፈጸምታ ንሱ ክሳ ዘራኤልና ድማ በስም ኢየሱስ ክርስቶስ ክረዳአናዩ ክወስደናዩ ክብርና አምላኽና ይሁን። ናይ ሰብ ኔቸር እንታይ ያለው መስለኩም ሰብ ንገዛ እርስና ወሲኽና ማለት እዩ። ድህሪኻ ይርኢ መንነትካ ይርኢ ክሳብ ኣብዚ ዝመጻኻዮ ይርኢ እሞ ሽው ይእቅነልካ ወይ ነፍስኻውን ትእቅን። እዚ ሲ ወዲ ትጸራብ ደይኮነን ይሕዋቱስ ኣብ ማእኸልና ዶ የለውን እንታይ ማለት እዩ ንፈልጦይና ክሳ ሕጂ ዝመጾ ነገር ሲ እዚ ሕጂ ዝገብሮን ዝብሎን ዘሎሲ ደግብር ኣይኮነን። እዚስ ወዲ ቂስ ደይኮነን ንፈልጦ ደይኮናን እዚኦም ሲ ዘይተማሃሩ ጨዋታት ዶ ኣይኮኑን። ክሳ ሕጂ ዝመጻናዮ እግዚአብሔር ረዲዮና መጺና ኣለና። ጽባሕ ዝገውን ግን ተደምሮ መለኮት ተደምሮ ጸጋ ስለዝኾነ ንሕና ባዕልና ዘስመርናዮ ሰባት ዘስመሩልና ኣነ ይሰግራለሁ በኢየሱስ ክርስቶስ ስም ሰጊርናዮ ኢና በኢየሱስ ስም ሰጊርናዮ ኢና። አቤት ዘአምን እንተሎ ተስዩ ሃንሳ ስግር ክበልዩ እግዚአብሔር ይባረክ። ዘቀመጥናዮ እንተሎ ዝተገደበ እንተሎ በኢየሱስ ክርስቶስ ስም እግዚአብሔር ይባረክ። አሜን። ሰጊርናዮ ኢና ምስ አምላኽ ሃሌሉያ። እቲ አምላኽ ናብ ዝበለና ሁሉ በመልአት በኢየሱስ ስም ክንዓቱ ኢና
ገዛ እርስና ዝገደብና ሰባቱን ዝገደቡና ጸላኢ ዝበለና ዘበለ ሁሉ በስም ኢየሱስ ክርስቶስ ንሰብሮለና በኢየሱስ ስም ይሰበር እግዚአብሔር ዝራኤልና ናኡግና በኢየሱስ ስም ናአቱይና ካብት ማሊና ሎሚና ጽቦዮ ካብ ሎሚና ድማ ጻና ዝበለ ጽቦ ከሆንዮ ክብረና አምላኽና ይኹን ተአሚንኩም በጭብጨባ በለልታነ ዝጎ የተባረኹ እግዚአብሔር ይባረክ ክብረና አምላኽና ይኹን ከፈሉ እግዚአብሔር ይባረክ ንሱ ዝራኤልና ንሱ ዝበለና ሁሉ ክንወርሲና እግዚአብሔር ይመስገን እጅ ጊዜ ከይወሰድኩ እግዚአብሔር ይባረክ ማኸልና ዘገልገልኩም ቢኒ ሐውና በጣም ንፈቶ ጎይታ ይባርካ ክብረና አምላኽና ይኹን ኩል ጊዜውን ዘገልግሉና መዘምራና ሙዚቀኛታትና ሁላቶም ጎይታ ይባርኩም እግዚአብሔር ይባረክ ተማለ ወንድማ ደገልግለና ዴቭ ሐውና እግዚአብሔር ይባረክ እስኪ ሁሉም ጠቅልል አቢልኩም እግዚአብሔር ይባረክ ሃሌሉያ አመስግኑዎ ጎይታ ይባረክ በአሸር በሚዲያ በሁሉ በጸሎት በሁሉ ተገልግሉን አምላኽ መመሊሱ ይባርኩም ክብረና አምላኽና ይኹን እቺ ጊዜ ከይወሰድኩ ድማ ቃል አምላኽ አታ ተበልኩ አይተሐዙ ላይ እግዚአብሔር ይባረክ ታ አማርኛ እኮ ነህና አቱም ገለ በደንቢና ነخላ ነርና ናብ ትግርኛ መስመጻና ግን ታ አታ አሚህርኩምና ስለዚህ ይቅሬታ እግዚአብሔር ይመስገን ፓስተር ምህረታብ ይባሃል እግዚአብሔር ይመስገን በአልት ቤቱን አማእኸልና አላ እግዚአብሔር ይመስገን ፓስተር ምህረታብ ነህና 18 ዓመት መጽናለና እሱ ድማ እጽፈና 45 ዓመታት አምላኽ ደገልገለ ኣብ ጀርመን ካብ 1992 ጀሚሩ ድማ በመሪህነት ፓስተርነት ደገልገለ ናይ አምላኽ ሰብዩ ነው ዓመታት ንጎይታ ደገልገለ ሰቢና ማእኸልና ዘሎ እግዚአብሔር ይባረክ ስለዚህ ሎማአልቲ ንጉናብዚ ከገልግል ከመጽኸሎ ኦነር ክንገብሮይና እግዚአብሔር ይባረክ ክብረና አምላኽና ይኹን አቤት እግዚአብሔር እናገልገልካ አቤት አምላኽና አምላኽና እናገልገልካ ምጽናሕ ባዕሉሲ የህዋቴ ቀሊል ነገር አይኮነን እግዚአብሔር ይባረክ 45 ኪሎ አረኺዱ ምረቃዩ 45 ንጎይታ እንዳገልገልኩም ሲኪዱ እግዚአብሔር ይባረክ እግዚአብሔር ይመስገን ስለዚህ እግዚአብሔር ይባረክ ፓስተር በጣሚና ንፈትወካ ነኽብረካ ድማ እግዚአብሔር ይባረክ እግዚአብሔር ይመስገን ኩላትና ኸብዘለና ይሁን ተኺልና ተሲና እዝና ያምላኽ ሰብና ብዝኹ ጽውኤ እግዚአብሔር ይባረክ ፓስተር ምህረታብ እንጸልይ እግዚአብሔር አምላኽና ንመስግነካ ናኻ ክብርን ምስጋናን ውዳሴን ይኹን ከምዝሎም ማዓልቲ ኣብዚ ኩልኩም ሰምዑ ጸናሕና ባዕላትና ክንብሎ ጸናሕና እግዚአብሔር ጎይታ ሰራዊት ኩሉ ናይ ሰብ ጽቡቕ ንስኻ ስለ ዝገበርካዮ ንስኻ ስለ ዝቀደምካ ንስኻ ስለ ዘዳለኻ ንስኻ ስለ ዝጸዋዕካ ንስኻ ልቢ ስለ ዝሓርስካ ጎይታዬ ሓይሉውነት ዘገልግል ስለ ዝሃብካ ንስምካን ንኽብርኻን ኢልካ ኩሉ ዝገበርካዮ ስለ ዝኾነ ኩሉ ክብሪ ኩሉ ውዳሴ ኩሉ ምስጋና ዘበለ ንዓኻን ዘለኣለም ይኹን አምላኽና ነው ከተጀምር ከለኻ በአዝዩ ንእሽተይ ድሕሪኡ ክትፍጽም ከለኻ ኸኣኒ ኣዝዩ ዓብይ ጌርካ ክትሰርሕ ዝከኣለካ ንዓኻ ምንም ዝሰኣነካ ዘየልቦ ዓብይ አምላኽ ስለ ዝኾንካ ነመስግነካ ኣለና ንሕና ኣዚና ንኣሽትኹም ዝኾንና ንፈልጥ ንስኻ ምሳና ስለ ዘለኻ ግን እቲ ዓብይ አምላኽ ትንጉስ ነገስታት ተአምላኽ አማልኽቲ ትጎይታ ጎይቶት እቲ ልዑል ንስኻ ምሳና ስለ ዘለኻ ግን እግዚአብሔር ጎይታ ሰራዊት ነቲ ንስኻ ዝመደብካልና ናብኡ ክንበጽሕ ዓቕሚ እናሃብካ ስለ ተብጽሓና ክብሪ ንህበካ ኣለና ኣብዚ ቦታ እዚ ንዝኾነ ዘበለ ኩሉ ንስኻ ክብሪ ክትወስቶም እንቲ ጸልይ ኣለኹ ንሕዋተይ ንሆ ኣጀሚርካ ክሳብ እዋን እዚኣ ንስኻ ስለ ዘታቲኻዮም ስለ ዝሓገዝካዮም ብየማነይቲ ኢትካ ስለ ዝደገፍካዮም በኽናፍካ ስለ ዘጽለልካዮም ካብ ብዙሕ ክፉእ ነገር ስለ ዝሓልኻዮም ኣብ ኣባይቶም ብዙሕ ሰናይን ጽቡቕን ነገር ስለ ዝገበርካ ተረዲእዎም ከይተረድኦም ከሎ ንስኻ ምስኦም
ስለዝነበርካ ብዝሓለፍዎ ዘበለ ብምሉኡ እግዚአብሔር ጎይታ ሰራዊት ንስኻ ጼርካ ስለዝሕለፍካዮም ንኣኻ ክብሪ ንህብ ኣለና ኖ ኣብዚ ንሳቶም ቅድሚ ምዝራቦም እግዚአብሔር ጎይታ ሰራዊት ቅድሚ ዝኾነ ይኹን ነገር ምስጓሞም ንስኻ ሓሊፍካ ታዕይ ብምንባርካ ጎይታ ንኣኻ ክብሪ ንህብ ኣለና ሕጂ እውን ጎይታ በቲ ኩሉ ክንግልገሎ ፀናሕና ብጸሎት ይኹን ብመዝሙር ይኹን እግዚአብሔር ጎይታ ሰራዊት ንስኻ ዝመገፍካናን ዘበራታዕካናን ዝሕየልካናን ሕጂ እውን ከምኡ ብቓልካ እግዚአብሔር ጎይታ ሰራዊት ክትዛረበና ንነፍስ ወከፍና ድማ ኣብ ውሽጥና ንህይወት ዝኸውን ሓይሊ ዝኸውን ንመነቕራሕ ዝኸውን ቃልካ ብመንፈስ ቅዱስ ባዕልኻ ተካፍለና ምእንቲ ናብ ቅድሚኻ ንቐርብ ኣለና ደግፈና ጎይታ ንስኻ ርድኣና ብስም ጎይታናን መድሓኒናን ኢየሱስ ክርስቶስ አሜን እግዚአብሔር ይባርክኩም ሰላም ንዓኻትኩም ይኹን ከምቲ ፓስተር ክብለኩም ዝፀንሐ ካብ ጀርመን ኢና መፂና ምስ ክብርቲ በዓልቲ ቤተይ ወይዘሮ ሓረጎይን ስዩም መፅየ ዘለኹ ብዙሕ ግዜ እኳ ኣይተሰኒየንን እያ ግን ኣብዛ ግዜ እዚኣ ምሳይ ብምምፃኣ ብጣዕሚ ባሂሉኒ ኣሎ ክብሪ ንኣምላኽና ይኹን ንዓኻትኩም ድማ እንኳዕ ኣብፅሓኩም ኣብ መበል 18 ዓመት ምፅናሕ ሓንቲ ዓመት እውን ምፅናሕ ዓብ ናይ እግዚኣብሔር ፀጋ ምዃኑ ኢና ንፈልጥ ወዲ ሰብ ኮፍ ኢሉስ ሓንቲ መግቢ ከምዚኣ ገይሩ ኩላሶ ሒዝዋስ ካብታ ሸሓኒ ናብታ ኣፉ ክሳዕ ትበፅሕ ብዙሕ ነገር ክፍፀም ይኽእል እዩ ብዙሕ ነገር ክፍፀም ይኽእል እዩ ማለት እዩ ስለዚ ንዓ እኳ ረድኤት እግዚኣብሔር እዩ ንሳ እኳ ማለት እዩ ከምዚኣ ጌርና ብርጭቆ ማይ መፅያትና ስከፊትና ንኽንሰትያ ነዚኣ እኳ ረድኤት እግዚኣብሔር ኣምላኽ እዩ ክብሪ ንስሙ ይኹን ማለት ስለዚ 18 ዓመት ብጣዕሚ ብዙሕ ኣዝዩ ብዙሕ ስለ ዝኾነ ነዚ ብዙሕ ዝኾነ ግዜ እግዚኣብሔር ኣምላኽ ስለ ዝረዳእኩም ክብሪ ንስሙ ይኹን ንሕና ድማ ንዕኡ ርኢና ኣብዚ ቦታ እዚ ተኻፈልቲ ክንከውን ኣብዚ መፂና እውን መሰኻኽር ክንከውን ምእንቲ እግዚኣብሔር ነዛ ዕድል ስለ ዝሃበና ነመስግኖ ኣለና ስለዚ ደጊመ እንኳዕ ኣብፅሓኩም እብል ማለት ሎሚ ቁርብ እቲ ሓሳብ ሒዘዮ ዝመፃኩ ማለት መሰረታትካ ምዝካር ናብቲ ክቡር መፃኢኻስ የእትወካ እዩ ዝብል ሓሳብ እዩ ማለት እዩ ያ መሰረታትካ ምዝካር ናብቲ ክቡር መፃኢኻ የእትወካ እዩ ወይ ከዓ ንኽትኣቱ ይሕግዘካ እዩ ክብሪ ንኣምላኽ ይኹን ከም መበገሲ ጥቕስና ኣብ ኢሳያስ ምዕራፍ 46 ኢሳያስ ምዕራፍ 46 ካብ ጥቕሲ 3 ጀሚረ ከንብብየ ማለት ኣብኡ ከዓ ከምዚ ይብል ኣንቱም ቤት ያዕቆብ ኣንቱም ዝተረፍኩም ቤት እስራኤል ኩላትኩም ካብ ከርሲ ጀሚርኩም ኣባይ እተፀዓንኩም ካብ ማህፀን ጀሚርኩም በኣይ እተፀርኩም ስምዑኒ ክሳዕ ዕርግናኹም ኣነ እየ ክሳዕ ትሽቡ ድማ ክፀረኩም ኣነ ገበርኩ ኣነ እውን ክድግፍ እየ ክፀውርን ከድሕንን እየ መዛኑ ክንከውንሲ ምስ መን እሞ ከተመሳሰሉንን ከተመዓራርዩንን ከተስተኻኽሉንን ኢኹም ወርቂ ካብ ማሕፉዳ ይኽስክሱ ብሩር ድማ ብሚዛን ይመዝኑ መሰራሕተኛ ይወዓዓሉ ንሱ እውን ኣምላኽ ይሰርሕ ንሳቶም ከዓ ይሰግድሉን የምልኽዎን ኣልዒሎም ኣብ መንኩቦም ይፀርዎ ኣብ ስፍርኡ ከዓ የንብርዎ ኣብኡ ይቐውም ኣብ ስፍርኡ እውን ፍንሕንሓ ይብልን ዝፀውዕን ተፀውዐ ኣይመልስን ካብ ፀበባ እውን ኣየድሕኖን ነዚ ዘክሩሞ ሰብኡት ኩኑ ኣንቱም ገበነኛታት ኣብ ልብኹም ተመለሱ ኣነ ኣምላኽ ብጀካይ ከዓ ከቶ የልቦን እሞ ነቲ ናይ ጥንቲ ናይ ቀደም ዘክሩ
أنا أملاخ إيه زمساسلن خايل بون كم جمرتا نتمودعتا خبت أنت جنا خيكونه كل زنجركو أمم مخريك قومي وفقعدي كلهم فتسم يزولكو أنا إيه نأمرا خم نبرأ نتما مخرتي كبر حق هاجر تصور أنا إيه وتزاريبك فتسم إيه أمي ما ونكو قبر إيه أنتم كاب صدقي زرحكم ترر تلبي سمعوني صدقي أقرب لكم سرحق أيكونن مدحاني كا أيدونجن مدحان أبصيون كبريون إسرائيل كهب يبل كبرن زابير أملاخنا يخون مال سلازي ذكروا يخم يبل مالتي ندحريت تماليسكم أنتم بيت يعقوب أنتم بيت إسرائيل ندحريت تماليسكم دعا ذكروا يخم يبل سلازي مسرتاتك مذكر كابي كم زمت آخا كمل كخم جمرك زابير كمي جرو خم زرخبك نعو مذكر نابتك زابير مديول كازلو كبر زخانة مسائي نابون خطأتو حبي حاجزيو زجبرلك بزم خنيات زي سب مسرته خفلتن نتمسرته دما كل جزية كذكرن عقداسي إيو عيني زابير مالتي كبرنا أملاخنا يكون لذي أم مسحب قدس بزحات سبات تمليسهم زابير أملاخ زجبر لهم زبل كله يذكروا يوم مالي أبتنعو مذكر أبتك زابير زجبر نجار مذكر نحجي حيلي سلزخوننا نبتنقد ميت دما أبتنك زابير علامة أو دويلنا خنركب يحجز الناس سلزخونه مسرتاتك مذكر أزيو أقداسي إيو كبرنا أملاخ يخون سلازس مغنيات زي زابير بتعم سلازي دلي مالت نحناس سوز قبر لنا زبل بملؤو انتاي كم زقبرو خذكر الناس سلازي دلي أب زليوان معرف عسران سلستن مذكري زخون بعالات نسب إسرائيل أقيم اللوم لومي بالعصر شو منت عمت تنبلكم إيو لدحريت تماليسكم كندزع عمت جيرنا إلكم تذكروي عمت تقبروا زلكم مخنيات سلامن تايون دحري الناس نتأملاخ زقبروا أبهيوت نفس وقفكم زقبروا زبلن عون ذكركم نأملاخ كتمسكنوا نتي زحلفه بملؤ تحلفوا أنتي زدقفكم مجزابير بحجون نسو ومنكم زخانة أوشتكم حيلي كترخبو نتي إجزابير زقبرو نجار بملؤ ذكركم دما أبتزمت زلوا زحاشن زعبين نجار كم زلوا ما أنتي كتردوا يو زخلوا أوان عمت نتي زما حبر زيا استسرت الأوان التذكروا كبري نأملخنا يخون حقوس سلازي فتر مناتو تزتا سلازي فتر إجزابير معرخن دي طعم مخانو نحد حدنا كنور خلنا وشتنا بالطعمي سلازي حقوس تسفاون سلا نقبر تخطي بدحريت كم زقبر إجزابير سي نسي يحجون أيتلوتان سلازي أبتزمت زلو أوان أوان كدقفني يزبل تسفا سلا زقبرلنا بوينا تنبل النقبر سلازي إجزابير أبزلوان معرف عسران سلستان حدا نجار تزاريبهم نجزابير مالتي كم تقول لنا أب مصحف قدسان بيبنا زلنا حزب إسرائيل أزير السعينيرو مجمرتا كاب قبصي أوصي مسبلهم سنايتي إجزابير زقبر لهم عبي نجار نعو درو رسي عمس قبل على إجزابير كقرم رمو جميرهم نيرهم مالتي قرب كيد مسبلو أون معنا منينا يوم مسبلو أزيو زقرم تأمراتيو إجزابير سمايون جراهي بوم نيرو شعون كعزم زمو جميرهم إجزابير أملاخ ما بزقرم من قدي نقيح بحري كفيلو أبرا خادمة كتري بعند حوي ليتي أون كتري بعند دبنا ليتون بعند حوي كمرحو من كله أون
نزي رسعمون قبل إسي موسين قبل إسا أرونن كعزمزمو جميرهم يوم مالت سلازي بقت علي حزب إسرائيل أملاح زقبر له يرسع سلاز نبرية زيابير نزي نقر ذكروا له حدا حساب أقرب لهم الله أب مبل إسران سلستان معرف أب أريد زلوايان أو دم خمزيبل زيابير دمان موسى خمزيلو تزاربو ندك إسرائيل تزاربهم بلهم كا نقدس أخيباتات تأوجلن بعلات زيابير زياتن بعلاتي إيان إلو يجمر زيابير دمان موسى خمزيلو تزاربو ندك إسرائيل تزاربهم بلهم كا نقدس أخيباتات تأوجلن بعلات زيابير زياتن بعلاتي إيان إلو سلازي زيابير كل جزء خذكر سلاز دلية زيابير نزم بعلات زين بحافشة شوعات بعلات تدمر سنبتين مالتي نزيين غيرولهم سلازي بعل زبهالسي أمدو بجزء بفلوي مخنيات زقبر قدس زخانة أخيبا إيو قال أملاخ كم زقلت لنا مالتي إذا أخيبا زي دمان من تاي زقبر نحري الناس مس أملاخ نرخبلو عدل من تخنركبيو إزي بعل ويكاك زابير بعلاتي الوزلو زقبر مالتي نام من تاي زتكوري نحري لنا دما ناب أملاخ زتكوري سلازيك زابير نعاتهم كبلهم كله أب قدمي مسيخهم ترأيو أب قدمي مسيخهم ترأيو مسيخهم كترأيو كلهم دما رأيتكم أيتم سوء بمبال እግዚአብሔር ንህዝብ እስራኤል ማዕረኽንደይ ከም ዝናፍቆም ኩሉ ግዜ ድማ ክሪኦም ከም ዝደሊ ኣብ መንገዲ እውን ክጸንዑ ምእንቲ ንዕኡ ንኽዝክርዎ ነዘን በዓላት እዚአን ሂብዎም ኣሎ ክብሪ ንኣምላኽና ይኹን ማለት እዩ ስለዚ እግዚአብሔር ሲ ክሪኤና ይናፍቀና ማለት ክሪኤና ይደሊ كل جزء نعو كنذكره يدلي نابو خنقرب يدلي እግዚአብሔር ዳዊት ብዛዕባ ባዝ ነገር ክዛረብ ከሎ እንታይሉ ልበይ ኣብ ክንደኻ ኮይኑስ ንገፀይ ድለዮ ይብለን ኣሎ እዩ ሕጂ እግዚአብሔር ንሰብ ከመይ ናፍቆም እግዚአብሔር ኣብ ልብ ዳዊት ኣትዩ በጃኻ እንዶ ንገፀይ ድለዮ ይብሎ نعي بتعمي زجر مني ولد እግዚአብሔር زأكل ምንም ነገር ዝጎትሎ ዘይብሉ ብርእሱ ዝነብር ወላ ሓንቲ ናይ እግዚአብሔር ናይ ሰብ ደገፍ ዘየድልዮ ኣብ ልብ ሰብ ኮይኑ በጃኻንዶ ድለየኒ ይብል كمزي እግዚአብሔር ሰብ ብናፍቆት ጸሚኡስ በጃኻ ዝብል ዘሎ ይመስላው ግን አይድልዮን ማለት ብዘይብኡ ክነብር ይኽእል እዩ ማዕረኽንደይ ንሰብ ከም ዘፍቅሮ ግን ኣብዚና ንርኢ ፍቅሪ ኣምላኽ ንወዲ ሰብ ማዕረኽንደይ ዓብይ ከም ዝኾነ ኣብዚና ንርኢ ስለዚ እግዚአብሔር ዝናፍቆ نحن سبات قصو كندليو كلنا እግዚአብሔር سنزي ينافق قصنا وين كرئي ينافق بزي مخنيات زي نعو مسيخم أب قدمي ترأيو يبلنا أب قدمي مسيخم ترأيو أب كالو صحفات كزارب كله بقى نت مسواتكم حيسكم مسيخم سي أب قدمي يكونكم بالعوة يبل እግዚአብሔር ደስ ይብሎ خريئنا እግዚአብሔር ደስ ይብሎ أب قدميو تحويسنا نحدحدنا تفقيرنا እንጌራ ክንቆርስ ከለና እግዚአብሔር ደስ ይብሎ ማዕረኽንደዩ ኣምላኽ ዝናፍቀና ማዕረኽንደዩ እግዚአብሔር ገጽና ክርኢ ዝደሊ ማዕረኽንደዩ እግዚአብሔር
ኣብ ውሽጢ ልብና ኮይኑሲ በጅኻ እንዶ ድልየኒ ዝብል ከምኡ ኢልኩም ኣለኹም ማለት እዩ ደው ኢልኩም ኣንታ ናፊቐካ እኮ ደውለለይ ባበጅኻ ኢለ ኣለኹ ኣነ ድሕሪ ናፊቀዮ ዳ እንታይ ይገብር እሱ ክድውለለይ ክፅበ ኣነ እምበር ድውለሉ ማለት እዩ እግዚኣብሔር ሲ ድውል ኣሎ ማለት እዩ ናብ ልብና በጅኻ እንዶ ረኸበኒ በጅኻ እንዶ ምሳይ ግዜ ኣሕልፍ መቸስ ንወዲ ሰብ ንዓይ ከም ዝርዳእኒ ካብ ምስ ኣምላኽ ግዜ ምሕላፍ ዝዓቢ በረኸት የለን በፍጹም የለን ማለት እግዚአብሔር እኮ ብዙሕ ነገር ገብረልና ክእል እዩ ብጣዕሚ ብዙሕ ነገር ፀጋ ክድፍድፈና ክእል እዩ ብዙሕ ሃብቲ ክህበና ክእል እዩ ዝሓተትና ዘበለ ክገብረልና ይኽእል እዩ ማለት እዩ እሱ ግን ኣይኮነን እቲ ዝዓበየ በረኸት እቲ ዝዓበየ በረኸት ንወዲ ሰብ ኣብ ህልውና እግዚኣብሔር ክኸውን ከሎ እዩ ምስ እግዚኣብሔር ግዜ ክሕልፍ ከሎ እዩ እዚ እዩ እቲ ዝዓበየ በረኸት ስጋ ዝለበሰ ወዲ ሰብ ክረኽቦ ዝኽእል ክብሪ ንኣምላኽና ይኹን ማለት እዩ ኣብ ሓደ ዛንታሲ ዝኾነ ሓደ ካታስትሮፍ ተፈጢሩሲ ውላዱ እዩ ንሓደ ኣቦ ሕጂ ምስ ኣዕርኽቱ ናብ ርሑቕ ቦታ ከይዶም ግን ብጣዕሚ ከቢድ ስለ ዝነበረ እቲ ኩነታት እቲ ብኡ ተሻቒሉ ክመፀካ እሞ ከድሕነካ ይብሎም ማለት እዩ ሕጂ እቶም መንእሰያት ምስኡ ዘለው ኣብ ሓደ ቤተ መጻሕፍቲ ተዓቂቦም ከለው ኩሉ ነገር ተዓፃፂ ከሎ ግዜ ነዊሕ ረኺቦም ንሓድሕዶም ከዕልሉ ሕጂ እናዕለሉ ከለው መቸስ ብዙሕ ግዜ እንድሕር ኣለካ ብዙሕ ነገር እንዲኻ ተሓታተት ንሓድሕዶም ሲ ኣብ ሂወትክስ እቲ ዝበለፀ ግዜ ትብሎስ መዓስ እዩ ተባሂሎም ተሓታተቱ ነይሮም ስማዕ ኣለኹ ደ መዓስ እዩ እቲ ዝበለፀ ግዜ ኣሕሊፈዮ እትብሎ መዓስ እዩ ተባሂሎም ተሓቲቶም ማለት እዩ ሕጂ ኩሎም ነናቶም ኢሎም ከምዚ ምስ ረኸብኩ ከምዚ ክገብር ከለኹ ኢሎም ማለት እዩ ሓደ መንእሰይ ግን እንታይ ኢሉ ኣነስ እታ ዝበለፀት ግዜ ዘሕለፍክዋ መሰቦይ ዓሳ ክንገፍፍ ከድናስ ኣብ ማእከል ባሕሪ እታ መርከብ ተሰይራትና ኣብኡ ነዊሕ ሰዓታት በይንና ዝነበርናላስ እታ ዝበለፀት ግዜ ኣነ ዓይልዎም ማለት እቶም ኣዕርኽቱ ሲሕቆሞ ማለት ምክንያቱስ ኣብ ሽግር ኣብ ሓደጋ ከሎ ከመይ ጌራ ዝበለፀት ከመይ ኢላ ዳ ኣንሳ ዝበለፀት ትኸውን ምስ በልኩም ምስ በሎም ኢሎም ምስ ሓተትዎ እቲ ዝመለሰሎም መልስስ ኣብኣን እተን 7-8 ሰዓት ነቦይሲ ዝቃፀፀኒ ዘይብለይ ንበይኑ ረኺበዮ ኢሉ ወላ ሓደ ዝቃፀፀኒ ዘይብለይ ንበይኑ ረኺበዮ ነቦይ ተን ዝበለፃ ግዜሲ እዚአንን ኢሉ ማለት እዩ መቸስ ምዚ ምስቲ ናፍቆት ናይ እግዚኣብሔር ንሰብ ኣይወዳደርን እንድዩ ግን ንእሽተይ ኣብነት ክኾነና ክእል እዩ ኣነ ሽማግለ ሓውኹም ቁሩብ ክነግረኩም እንድሕሪ ኮይነ ካብቲ ዘለንን ካብቲ ዝሓለፈ ተመክሮይን ክብሪ ንእግዚኣብሔር ይኹን ማለት እዩ ካብ ምስ ኣምላኽ ግዜ ምሕላፍ ካብ ምስ ኣምላኽ ሕብረት ምግባር ካብኡ ዝተበገሰ ድማ መስሕዋትካ ምሕባር ካብኡ ዝበልፅ በረኸት የልቦን ክብሪ ንኣምላኽ ይኹን ማለት እዩ እግዚኣብሔር ይናፍቐና እግዚኣብሔር ምሳና ግዜ ክሕልፍ ይደሊ ክብሪ ንስሙ ይኹን ማለት እዩ እምበኣር ነዚ ሓሲቡ እግዚኣብሔር ማለት እስኪ ኣብ ቅድመይ ተራእዩ እስኪ ምፁ እስኪ ክሪአኩም እስኪ ምፁ ማለት እዩ ኣብዛ ምድር እዚኣ ከለና ክንዓይ ይግባአና እዩ
أملاخنا عياي سلازقوني أملاخنا تجوه سلازقوني بزح نجارات كن عي يجب أن يو تزبالة سجن تحبرتي تزعبي جنا بس أملاخ محبارنا يو كبرن እግዚአብሔር አምላኽና ይኹን ማለት እዩ ስለዚ እግዚአብሔር በቃ አሞንጎ ከይርስዑኒ ምእንቲ ከይርስዑኒ በቃ ሙሉእ ዓመት ኣብ ቅድመይ እንዳተረኣዩ ከመይ ገይረ ከም ዝሕልፎም ኢሉ ምህዞም ሂዙ ኢለ ሓስባነ ኣብ ዓመት ሸውዓተ ግዜ ንዑ ክዝክርዎ ገይሩ ናፍቆት እዩ كبرنا أملاخ يخون እግዚአብሔር ስለዝናፍቀና አምላኽ ስለዝናፍቀና ሲ ክብርን ስሙ ይኹን ና ብዙሕ ሰብ ኮሎ ንዓይዳ ኣመን ሪእኒ ንዓይዳ ኣመን ቁልሕ ይብለኒ ንዓይዳ ኣመን ይድውለለይ ንዓይዳ ኣመን ሰብ ቆፂሩኒ ኢሉ ዝሓስብ ብዙሕ ክህሉ ይኽእል እዩ ግን ሰብ እንተረስዑካ እግዚአብሔር ስለዝናፍቀካ ስለዝናፍቀኪ ክብርን ስሙ ይኹን ማለት እዩ ካብዚ ዝዓቢ برخد ما يلبون إيو مالتي كبرنا أملاخنا يخون سلازي بحك بلنا عزينا كنحقوس نجزاء بهير أملاخنا كنا مسكنو تدليت سلازخنا يا بتخالو كله سي تدليتي سلازخنا نأملاخنا نمسكنو مالتي سلازي مسرتهم كذكروا እግዚአብሔር ንዑ ዝሕግዝ በዓላት ገይሩሎም ኣብ ኦሪት ዘለዋውያን ለዚ ክጅምር ከሎ ናይ እግዚአብሔር መቸስ ሰናይን ጽቡቕን ነገር እንዲሁ ኩሉ ግዜ ተሓሳቡን ትመደቡን ኣብ ጥቕሲ 3 እንታይ ይብል 6 መዓልቲ ዕዮ ይተዓየ እታ 7ይቲ መዓልቲ ግና ንቅዱስ ኣኼባ ጽውዑላ ሰንበት ዕረፍቲ እያ ገለ ኳ ዕዮ ኣይትዕየዩላ ንሳ ኣብ ኩሉ እትነብርዎ ሰንበት እግዚአብሔር እያ ኢሉ ማለት ስለዚ ብዕረፍቲ ጀሚሩ ስራሕ ኣምላኽ ብጣዕሚ ዝገርም ንሰብ ምስ ፈጠሮ ኣብ ታሻት ሸይተ መዓልቲ ከምቲ ግምት ናይቲ ከዓ ኣብታ ካልኣይቲ ፍርቂ ስለዝበሎ ድሓን ድሕሪ ቀትሪ ተፈጢሩ ተዳኢልና በቃ ሰብ ትፍጥር ኢሉስ ናብ ምንታይ ኣትዩ ናብ ዕረፍቲ ኣትዩ ኣይሁዳውያን معلت قصر خلو بمشت يوم جمرو حركة بقطري مشت كونه يجحت كونه حنت معلتي بالملت لازم بقوس أسرع ناي أيهود ساعة شدشته دحر قطري صحي عراربو يا تمعلت تجمر سلازي ندحري نبلا تشاد شيتي معلتي ساعة شدشته عراربو أدامن هوانن شعة فتيرو مالو ساعة شدش تعراربو تحسن تفتري لومسي ناب عرفتي يوم آتيوم مالي كبرنا أملاخ يخون تفتري لومس ناب سنبت آتيوم أب እግዚአብሔር كعرفو منتي يا أب እግዚአብሔር أو كنعرف منتي إيو እግዚአብሔር نعنا فتيرنا زلو مالتي سلازي تفتري لهم أب عرفتي مأتاهم كل جزء أب عرفت زخينهم እግዚአብሔር كم لخوان نعوخ ودسوان ناي أملاخنا حساب سلاز نبرة إيو ولذي نبرة كل نبرة أكل قلتيو سخون خال نجرديو كم تايز بقص كابتوشت እግዚአብሔር زلنا عرفتي إيو زبقس مالتي 18 عامت نبلا لنا نويح عمريو كابوز نوحه عمر تاتون الله يو كبرنا أملاخنا يخون زي وهبت أجا نجزي أبيه ينبر بسعري بمهلاخ زمان سعي أيقونا وهبت أجا ناي نجزي أبيه أملاخنا يو كبرنا سمو يخون مالي يا سلزة أب كل شيء بعرفتي نجمر كمي እግዚአብሔር ከመይ ያፍቅረና ስለዚህ ሰንበተ
ሰንበት እግዚአብሔር እንታይ እዩ ንዑ ንዝክረሉ ወይ ከዓ ህዝቢ እስራኤል ንዑ ዝዝክሩሉ መዓልቲ ገይሩሎ ስለምንታይ ኢልና ስለዝናፍቖም ክሪኦም ስለዝደሊ ምስኦም ሕብረት ክህልዎ ስለዝደሊ እግዚአብሔር ሰንበት መዲብሎም እዛ ሰንበት እዚኣ መቸስ ነቲ ንዘለኣለም ምስ እግዚአብሔር ሰንበትና ኮይኑ ዕረፍትና ኮይኑ ምስኡ እንነብሮ እቲ ናይ መወዳእታ ዕረፍቲ ናቱ ጽላሎት እያ ዕረፍቲ ክትውሉ እያ ካብዚ ሃለኽ ካብዚ ብዙሕ ፃዕሪ ካብዚ ናይዚ ምድሪ እዚ ሰለጠኒ ኣይሰለጠኒ እንታይ ክገብር እየ ፅባሕ ንብሎስ ንዘለኣለም ንዕርፈሉ ሰንበት ኣላ እያ ማለት እዛ ሰንበት እዚኣ ኣብ ሰሙናዊ ሰንበት ኣምላኽ ንህዝቢ እስራኤል ዝሃቦም ናይዚ ጽላሎት እያ ክብሪ ንኣምላኽና ይኹን ማለት ስለዚ ህድእ ንበል ማለት ተረጋጊእና ንኸይድ ያ ተዕድመ ሓሊፍካ ኢኻ ሕጂ ኣብ ፍርቂ ሱሳታት በፂሕካ ኢኻ ክትሃዳእ ኣለካ ድንበር እንታይ ዳ ክትገብር ክትብሉን ትኽእሉ ኢኹም ማለት ግን ብንእሽተይ ኮይነ እውን ሃለኽለኽ ኢለ መንፀፋዕፋዕ ኢለሲ ዘስለጥኮ የለን ስለዚ ኣብ ዕረፍቲ ኮይንካ ግን ተስልጥ ኢኻ ክብሪ ንኣምላኽ ይኹን ህድእ ኢልካ ተስልጥ ኢኻ ኣይኮነን እቲ መንፈሳውስ ኣብዚ ሕጂ እዚ ዋላ ኣብቲ ንግዳዊ ዓለም ኣብቲ ኮርፖሬት ዓለም ኣውሲ በቃ ዲ ኣክሰለሬት ዝብል ኣምር መፂሎ ሓድሽ ካብ ሙጉያይሲ ቀስ ምባል ይኽስብ ህድእ ምባልሲ ይኽስብ እዩ ዝብል ሓሳብ እዩ ስለዚ ካብ ፃዕሪ ከይንደልዮ ኣብ ዕረፍቲ ኮይንና ኢና ንእግዚአብሔር እንረኽቦ ማለት መዓልቲ ፈልዩልና ክብሪ ንስሙ ይኹን ማለት ስለዚ ዝኾነ ነገር ክመፃና ከሎ ኣብ ዕረፍቲ ኮይንና እንተረኣናዮ ፅቡቕ ማለት እዩ ህድእ እንተበልና ተዘይሰንበትና ተዘይተሻቐልና ኣቶ ወልደ ኣብ ወልደ ማርያም ኣኼባ ነይርዎምሲ እታ ኣኼባ ዶንግዮም ይበሃል ማለት እዩ ዶንግዮም ሕጂ እቲ ኣውቲስታ ተሻቒሉ ምስ ተሻቐለ ብጣዕሚ ቅልጥፍ ጀሚሩ ማኪና ማለት ሕጂ እቶም ሰብኣይ ኣብ ድሕሪት ኮይኖም ሪኦሞ ዝወደይ يعرينا خين دونغس قس دا ابليلو منياتو دحري ندانا فر خيدوسي كغاچايو مستغاچاو يعر يوم كدونغ يوم مالتي ابتا خيبا خما نيركوبن يوم مال يا سلاذ هدا مبال يتقم ها بقى لبخا خطف اكاس يقولون እግዚአብሔር አለው አምላክ አለው አምሳና እግዚአብሔር አለው ክብርን ስሙ ይሁን ማለት ስለዚህ ኣብ ዕረፍቲ ኮይና ኢና ንህይወት እንነብሮ ኣብ ጻዕሪ ኮይና ኣይኮንና ክብርን እግዚአብሔር አምላክና ይሁን ማለት ጻዕሪ የለን ኣይኮንኩን ዝብል ዘለኹ ክንጽዕር ከለና ግን ኣብቲ ናይ አምላክ ዕረፍቲ ኮይና ኢና እንጽዕር ማለት እግዚአብሔር ትጉህ ሰራሕተኛ እንድሕር ኮይኑስ ኣነ ንስኻትኩም ድማ ብግዲ ኢና ትጉሃት ሰራሕተኛ ክንከውን ግን ኣብ ዕረፍቲ ኮይና ኢና እንዓይ ወይ ከዓ እንተግህ ክብሪ ንእግዚአብሔር አምላክ ይኹን ስለዚ በዚኣ በዛ ሰንበት ብዕረፍቲ አምላክ ነተን በዓላት ጀሚሩሎ ነታ ብድሕሪኡ ትመጽእ ብዛዕባ ፋሲካን ዲዛረብ ጥቕስ 4 እቶም ብምድብ ግዝያቶም ንቅዱስ ኣኼባታት እትውጅሎም በዓላት እግዚአብሔር ዚኣቶም እዮም ኣብ ተቀዳመይቲ ወርሒ ካብታ ወርሒ ከዓ መብል 14 መዓልቲ ክመስል ከሎ ፋሲጋ እግዚአብሔር እዩ ኢሉ ማለት ኩልና ኣብ ዘጸአት ምዕራፍ 13 12 ዘሎ እግዚአብሔር አምላክ ንህዝቢ እስራኤል ካብ ባርነት ናይ ግብጺ ከመይ ገይሩ ከም ዘድሓኖም ኩልና ንፈልጥ ኢና ማለት አንቢብና ያለና በስተፈላለየ እዋናት እውን ተማሂርናዮ አሎና ኢና ስለዚ ነፍስ ወከፍ ኣብቲ በዓል ፋሲካ ኸውን ከሎ ህዝቢ እስራኤል ኩሉ ተባዕታይ ዘበለ ናብ ኢየሩሳሌም ከይዱ ነዚ በዓል ዝከኽብር ብኣምላኽ ተሓቲቱ ነይሩ እዩ
زي فاسكازي نتي قويتانان مدحينان يسوس كريستوس أبزا مدرزي متيو دمو أفسيسو أم مسكال تساقيلو نعناون كمتي حزب إسرائيل كاب نايقب صبارنت حرا زوصو أنا نسخاتكم عندما كابتي ناي حاتيات بارنت حرا نوصمنتي قويتانان مدحينان يسوس كريستوس كم زموتلنا زنقرنا يوم عليه بزي مخنيات زي دما እግዚአብሔር እንታይ ዓይነት ምድሓን ከም ዝገበረሎም ማለት እዩ ካበይናይ ዓይነት ባርነት ከም ዘድሓኖም ኩሉ ግዜ ክዝክርዎ ነዚ በዓል ፋሲካ እዚ ከብዕሉ እሞ ከዓ ኣብ ቅድሚኡ መፂኦም ክረኣዩ ነዚ መደበሎም ማለት እዩ ህዝቢ እስራኤል መቸስ ከምዚ ጌርካ ኣድሕነና ኢሎም ስለዚ ሓተትዎ ኣይኮነን ኣምላኽ ከም ገይሩ ድሮ ቶም ሽዑ ዝነበሩ ሓራ ዝወፁ ደቂ እስራኤል ሲ ከይነበሩ ከለው ገና ከይተሓስቡ ከለው ቅድሚ 400 ዓመት እዩ እግዚአብሔር ከም ኢሉ ሓራ ከውፆም ኢሉ ግርም ኮይ ማንም ሰብ ከይሓተቶ አብርሃም ከይሓተተ ይስሐቅ ከይሓተተ ያዕቆብ ከይሓተተ ዮሴፍ ከይሓተተ እግዚአብሔር ሲ ሓራ ከውፆም ኢሉ ብዙሕ ዝዕርፈና ነገር ይዝ ማለት ምክንያቱ እግዚአብሔር ንሕና ስለዝለመናዮ ኣይኮነን ዝገብር እንታይ ደኣ ባዕሉ ሪኡ ማለት እቲ ነቲ ምድሓኑስ ባዕሉ ይስተግሃሉ ማንም ሰብ ዝኾነ ይኹን ነገር ከይገበረ ከሎ ማለት እዛ ፋሲካ እዚኣ ሲ ኪዳንያ ናይ ደም ኪዳንያ ማለት ሰብ ኪዳን ክትኣታተ ከሎ ከምዚ ቅድም ትኮና ኣለካ ከምዚ ክትገብር ኣለካ እዚ ከተማላ ኣለካ ኢሉ ኩሉ ረቑሒታት ምስ ደርደረ ድሕሪኻ ኪዳን ተኣቱ እግዚአብሔር ግን እቲ ምስኡ ኪዳን ዝኣቱስ ዘየለ ከሎ ገርም ይኩ ገና ከይመጽ ከሎ ገና ከይተወልደ ከሎስ ኣምላኽ ነቲ ኪዳንስ ወዲኡ ኣምላኽ ነቲ ኪዳን ወዲኡ بدحريو نتخيدان تقبلت تخونكا مستقبلكايو بدحريو እግዚአብሔር እምበኣር ከም ዝኽ ትገብር ኣለካ ከም ዝኽ ትገብር ኣለካ ከም ዝኽ ትገብር ኣለካ ዝብለካ ማለት ስለዚ እግዚአብሔር ቅድም ኪዳን ያቱ بدحريو ይኻ መምርሒታት ዝህብ ማለት ዘይ ከም ኩሉ ካልእ ግን ቅድም ነትኻባኻ ዝጠልቦ ይዝሓትት ንዑ መሰመላእካ ነትኺዳን ፍርመልካ እግዚአብሔር ግን ብግምጥሉ ሺ ክብርና አምላኽ ይኹን በቃ አዚዝ ሕጉስ ስለዚ ካባይ አይኮነን ማለት ይኩ ትምድሓንስ ካባይ አይኮነን ካኡ ስለዝኾነ እኮ ይጸንዕ በርአንሞ ሒዘዮ ፋሕዶ ኸብሎ ሰብ ፋሕዶ ኸብሎ ለዚ መሰብራሃሙን ኪዳን ከኣቱን ከሎ እግዚአብሔር ማለት አብርሃም ከምቲ ልምድናይቲ እዋነቲ ተጸቢዎ ነተን መስዋዕትታት መቃቂሉ ኣብ ክልተ ገይሩስ አብርሃም ምስ እግዚአብሔር ኢድ ንኢድ ተተሓሒዙስ ብማእከልቲ መስዋዕቲ ክሓልፍ ሓሲቡ አብርሃም ማለት ስለዚ ነዛ ንስኻት ኣትወለይ ዘለኻ ኺዳን እንድሕር ጠሊመያስ ከምዘን መስዋዕት ኮይነን ዘለዋ ኣብ ክልተ ተተርቲረን ዘለዋስ ኣነውን ኣብ ክልተ እተርተር ኮ ይኽብል ደልዩ ኢድ እግዚአብሔር ሒዝኾም ኮ ይኽብል ደልዩ ኖ ከምኡ ትገብርኒ ኢኻ ምክንያቱ እንድሕር ከምኡ ጌርና ክትርተር ኢኻ ኣብ ክልተ ክትሕሶ ኢኻ ድሕሪ የለኻን ስለዚ ብዘይበኣኻ ኣነ በይነይ ክሓልፎ ኢሉ እግዚአብሔር ማለት እዚ ዓብይ ዕረፍቲ ንዓይ ማለት እዩ ኣምላኽ በይኑ ነቲ ኺዳን ስለ ዝኣትዎ ማለት ንዓይ እንድሕር ሂወኒ እሞ ፋሕ ክብል እዩ ኣዳም ፋሕ ኣቢልዎ እንድዩ ሄዋን ፋሕ ኣቢላቶ እንድያ ኣነ ንስኻትኩም እንዳኣ ካብኦም ብምንታይ ንበልፅ ሰይተቐሺ ነይረንሲ
نت مصحف قدوس كم ببلهن كلو تم قشي إذا هيوان دي أسي إذا تنقم هيوان سي انت ختقبر بلعتها زي أباك أنا بلا بقى نظام سبعي لحب لنا هدي نظام سبعي سي زي أس كم يقرأ أخفت حايلهم حاسيبهم بقى حنتعف أبنيش تياقل حتم أبيلهم برخت مرعتي بلي يجيش اللهم نزا قلقل زي حدري مستيريا بفتصم كي تخفتي هاي هو زين سيد قشخ مستيريا أنا زي فلتو سبعي تاي مستير الله ويو يا يقدا خفت أديو واي كم دي أيلو من عنديهم يلن يملس هذا حرام مجرشا جن وأنتي سعيرو تنطينا تسعيرو تكريزي تسعيرو ده حركم انتهلا تراي ري أبلس كدن كبلاي يلن كيدن بقى خري أبكي كفت تابيلن قدم مخدانا تاي كوينو تعرف كيدا من ده حار أبوي كشمت يوم اتاقل أمس اللي لمن مالي بقى انسان كا واي زهوان ترديوان شو عملت تعرف سقيدا عدر هيجي هوان كم جاء جيراتنا يبلني له هوان تزاي تقبرني را وأنا نسختكم نقبرنا يا نجدد كون خون كاب قدامنا هوانا يعرينا نجدد نخون معنا سلازي فح مبلنا نيرنا قل أملاخ عدحينونا كما يزبلت أقا مالتي كما يزبلت أقا نزينا نذكر زيو تمسرت ناس زيو مالتي يا أبزينا دو نبل أبزي أبتي محرت إجزابير أبتي لوحات إجزابير أبتي ناي إجزابير ناي رحوق حسابنا أوينا دو إلنا زلنا أبتصنع مسرت مانم كنقنقو زيكل أباين أباخات كومن زي سقع أبجزي أبير تراي زتوكل مسرت بو تسرحه أوينا قيمنا زلنا كبرن إجزابير أملاخنا يخون من إذا كله دما منم نجر إحنا إذا حوسنا نجر زي اللي بخم أو أملاخ كفيل لنا عدانا إذا مذكر حيلي يخوننا كبتصح بيتسب كبتصح له ما في حدا عد خيله أجي عديوني زفتوني زمدي سعد مني بلعني رنا دحار من كخفل مسبلس من كم زخول فلوس ليه تفلته تخفيله تخلي لهم حريقه أنا حريقه سلمتاي كفيلهم بقى كالس لا زخفله أنا خم بحدش قعد ما كاب عليك خفلي انت حرت خفيله الكاد أتحقه سنبري يا بقدب عليك خفله بها نحس أنا يود سبت عرخهم الله مالتي نتقويت أنا مدحين أن يسكر كريستوس زخفلهم مسواتسي أنا أنت زي حوس كله زبل أنت زي كفل كوزبل أنت زي قبر كوزبل نتا مدحانو مالتي سلازي تخافيلو لنا يمو نعرف يا እግዚአብሔር ሰንበትና እዩ ስለዚህ نحنا نعرف ክብሪ ንኣምላኽና ይኹን እታ ቀፂላ ዘላ ማለት እዩ ቀልጥፊ ሕጂ ጥቕሲ 6 በታ ወርሕቲኣ ድማ ኣብ መበል 15 መዓልቲ ንእግዚኣብሔር በዓል ቅጫ እዩ 7 መዓልቲ ቅጫ ብልዑ ካኢልዎም ማለት በታ ቀዳመይቲ መዓልቲ ቅዱስ ኣኼባ ይኹነልኩም ተግባር ዕዮ ዘበለ ኣይትዕየዩ 7 መዓልቲ ድማ ንእግዚኣብሔር መስዋዕት ኣቕርቡ በታ 7ይቲ መዓልቲ ቅዱስ ኣኼባ ይኹን ተግባር ዕዮ ዘበለስ ኣይትዕየዩ ብምባል ማለሲ ከምዚ ብዘይ ኣብ ካልእ ኣብ ዘጸአት ምዕራፍ 27 ወይ ከዓ ኣብ ካልእ ቦታታት ነቲ ቅጫሲ ብዘይ ቡኽዒ ክግበር ከም ዘለዎ እቲ እንጌራ ነጊሩሎ በዓል ቅጫ ዝበሃል ማለት
ክብርን እግዚአብሔር ስለዚህ እዚ በዓል ቅጫ እዚ ድማ ንሰሙን ዝበዓል ተቀዳማይ ፋሲካ ንሞት ጎይታና ኢየሱስ ክርስቶስ ብኡ ድማ ምድሓና እንዲ ዝነግረና እዚ ድማ ኢየሱስ ንሱ እንጌራ ህይወትና ከም ዝኾነ ህዝቢ እስራኤል ሲ ንሱ ከይሓረሰ ከይዓፀደ ማና ከም ዝተቀበለ ከም ዝተመገበ ድማ አምላኽ እንጌራ ህይወቱ ብምዃኑ ንምንባር ዘልዮ ዘበለ ብምልኡስ እግዚአብሔር ባዕሉ ምዃኑ ንህዝቢ እስራኤል ምእንቲ ከረድኦም በቃ ዘይቦኸዐ ቅጫ 7 መዓልቲ ብልዑ ኢሉ ስለዚ ኣብ ነፍሲ ወከፍ መዓልቲ እግዚአብሔር ክዝክርዎ ምእንቲ ኣብ ቅድሚ እግዚአብሔር እናተራእዩ ድማ ንኽበልዕዎ ነዚ እግዚአብሔር ኣዘዘሎም ማለት እዩ ክብርና ኣምላኽና ይኹን ስለዚ ብልሽውና ዘበለ ሓጢአት ዘበለ ንእግዚአብሔር ኣምላኽ ዘየኽብር ዘበለ ካባና ኣርሒቕና ብዘይቦኸዐ እንጌራ ብዘይመፀፀ እንጌራ ንጹህ ብዝኾነ እንጌራ ፋሲካና ነብዕል ኢሉ ሐዋርያ ጳውሎስ ጽሒፍዎ ከም ዘሎ ከምኡ ድማ እግዚአብሔር ኣምላኽ እንጌራ ህይወትና ምዃኑ መድሓኒና ጥራይ ዘይኮነ እንጌራ ህይወትና እውን መዓልቲ ኣብኡ እንውከሎ እንጌራ ህይወትና ምዃኑ እዚኣ በዓል እዚኣ ድማ ትነግረና ብህይወቱ በቲ ስጉኡ ተቆሪሱ ድሒና ኣለና ስጉኡ ተቆሪሱ እንጌራ ህይወት ኮይኑ ኣሎ ጎይታ ይመስገን ማለት ስለዚ ነዚ ድማ ማለት ንኽነብር ናብራ ማለት እዩ ብጎይታ ምዃኑ ሰብ እንጌራ ጥራይ ኣይነብርን እንታይ ደኣ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ኢሉ ስለዚ እንጌራ የድልየና እዩ ክንነብር ቃል ኣምላኽ ድማ የድልየና እዩ ንኽንነብር ክብርን እግዚአብሔር ይኹን ማለት እዩ ስለዚ ክንነብር ከለና በቃ ብዘይ ቦኽዒ ብዘይ መፀፀ እንጌራ ካብ ውሽጥና እግዚአብሔር ባህ ዘይብሎ ነገራት ኩሉ እና ሓፅሬና ክንነብር እግዚአብሔር ንዕኡ ነዚ በዓል እዚ ኣሃዚዙሎም ማለት እዩ ኣብ ቅድሚኡ ኮይኖም ንጹህ እንጌራ ክበልዑ መዘከርታ ናይቲ ንሱ መንበሪኦም ከም ዝኾነ ኣምላኽ መንበሪኦም ከም ዝኾነ ማለት እዩ ኩሉ ግዜ ክዝክርዎ ትማሊ ፓስተር ዳዊት ብለና ነይሩ በቃ እንጌራስ በቃ መሰረታዊ ህዝቢ እስራኤል ዝነብረሉ ዝነበረ መግቢ እዩ ስለዚ መሰረታዊ ህይወትና ኣብዛ ምድሪ እዚኣ መሰረታዊ ህይወት ንነብሮ ብኡ ብእግዚአብሔር ኣምላኽና ብጎይታናን መድሓኒናን ኢየሱስ ክርስቶስ ከም ዝኾነ ምእንቲ ንሕና ክንፈልጥ ህዝቢ እስራኤል ድማ ማና ገይሩ እና ቀለቦም ከም ዘንበሮም ኣብ ምድረ በዳ ምእንቲ ክዝክርዎ ነዚ በዓል ቅጫ ሰሪዑሎም ማለት ኩሉ እዚ በዓላት እዚ ናብ ጎይታ ኢየሱስ ክርስቶስ እዩ ዘመልክት ጎይታ ኢየሱስ ክርስቶስ እዩ ኣብ ወንጌል ዮሐንስ ምዕራፍ 6:33 ኣነ እንጌራ ህይወት እየ ኢሉ ማለት እዩ እንጌራ ህይወትና ጎይታና እዩ እቶም ኣይሁድ ዝገርም እዩ ማለት እዩ ነቲ እንጌራ ክዳልዎ ከለዉ ነቲ ቅጫ ክዳልዎ ከለዉ መስመር ሕንፃፅ ኣለዎ ንእሽተይ ከምዚ ናይ ሕምባሻ ኣዴታትና ብመስፈገረን ትንኩዕ ዘብልኦ ከምኡ ጌርካ ይስራሕ ማለት እዩ እቲ ሽራጥ ነቲ መግረፍቲ ናይ ጎይታና ኢየሱስ ክርስቶስ እዩ ዘመልክት እቲ ንእሽተይ ከምዚ ኢሉ ተጠምቢቑ ዘሎ ድማ መውጋእቲ ጎይታና ኢየሱስ ክርስቶስ የመልክት እቲ ዘይቦኽዐ ምዃኑ ድማ ጎይታና ኢየሱስ ክርስቶስ ብዘይ ሓጢአት ምዃኑ የመልክት ማለት እዩ ስለዚ ገና ቅድሚ ጎይታና ኢየሱስ ክርስቶስ ቅድሚ ምስቃሉ ቅድሚ 1500 ዓመት በቃ
تتنبيت زرب نيرو مالي قويتام انتانا خمز قرف قويتام انتانا كم زوقا قن بزي حاتيات أبزام درزي أخم زملالس اتي سقود ما نمدحنا كم زقرس تقويس خمز وهابنا قنا ببعل كتشا تتنبيت زرب نيرو صلالوت نيرو كبرنا أملاخنا يخون مالي لازم نحن دما أبزا أوان زيا بكل خبابينا متجس نتي منفسها وحساب نت منفسها وبهلي زتصارر بهلي يحجي بزي حزلو أبتو وانتي تي ما يبحق زبهل قويتا سكرسوس انتاي لهم كان ما يبحق فريساويان ستتنقو قبل كله كابتبتو وان تزنبر أكايدان كابتبتو وان زنبر التحساسبا كابتبتو وان زنبر ستاندرد ناي النبابرا كاوس تتنقو قيلو سلازي كريستيان أبزام درزي أخنبر كله تصرب بهلا عالم حزي زمال على سنبر كم عالم كم ملالسي أي تفقدون كم عالم كن ملالس نعين أحدكم سيتفقد لنا مالي سلازي خم تقوي تانا يسوع كريستوس نسوه زخانة كم تتنجرا نسوه زخانة كم تتنجراسي بقى بقى زي بلو كم زخانة أنا نسخاتكم من دما أنت أدلي تقرب هالعالم دو كنبل دو إلنا أمبي كنبل نتمنجدنا عالم سابي ودنا خياتو أمبي كنبل تبعت كنركب إزي مسارتنا مذكر أقداسي كمان قويتانا نتشعوز نبرة بحلي أي صعبا نتسمعوا بحلي يصعبوا أنا نسخاتكم من دما كم صعبتوا نزحج زلوا بحلي أين صعبة تايدا نتسمعوا بحلي نصعبوا كبرن سمي يخون مالي سلازي كريستيان صار وانا وبحلي بفلاي نتي مستي قال أملاخ زتصارر بحلتات مالتي سلازي رصحات زبل كله كابانا كان الحقوق يقبأنا يوم حدا سبعي حدا منبر قلبه ويكا أجازة زي بلو سبعي نير حجي عزيو رسيحه طعم رسيحه بزح سلاز رسحه قال قبرت سنة كيدمس سكن سبعي نحسبه كذا كأن غير له يلوم كيدم حد سبع عدل هي بمه خداون تون هي بمه يعربي شتت سلاز نبره بقى خبت شتون تدحانه يلوم هي بمه كيدو تحصصيبو كذا نقول قوي كل غيرو انت وصسي تاچنا ايطفاتن تايد اخوين يلوم غريموم بقى تايد امال حجي مش تحاسبك تايد شتت زلو يلوم انت فتشو نتنا قدم كالسوسي اب جبو غيروان مالت نمن تايد ايلوم قال انت قرركوسي قيار كوناني لساقمي طياني لهم مالتي اجين حنسا زيد لينا رسحات نقر حيزنا نخيدينا من الباش تتقمنا لنا املاح اصرينا خلو انصيهنا خلو حصيبنا خلو كدان قيرولنا خلو ني عالم نغرسي نيشتي كنمال اندل سا ابقن مغويتا كن حماق شتا سلازي تبعتكم كون يبارا تعلخو مالتي نتي امبي زبحلس امبي كنبل بزعبا غويتا يسوع كريستوس كومو تصحيف له تقول عاسي نسناي محراي نكيدما مئباي كسع زفلط ايو لازم دحري سب ابناي بصح ندحر كوينو 18 عامت كا بصحكا مالتيو رسخا خيلكا مالتيو غزها توص مالتيو سلازي
نتي سناي كتحرخ تكل نتأكيد ما قال لي خاسي أي فالو اختبل تبعت كل وكالو نفتح تقصل كن كيد مالتيو تابع البخرات نديات متص ولا حجي كيم بوفكو قرب حلف كبليم مالتي بعل بخرات يات متص دهريو مالتي بخرات كا بخرات مالت كم زي جرات تزريوس دحراي بمولو خياتو خلو جنا نيشتي تراي نيشتي تعصد مسبلس نتقدمي تعصيد سامالت يا بخري بخر تعصدا قدامي تتعصدا يا مالت بوزو حيكونن حنت اندات تراي حيسكا بقى نابقن مغزي ابيهر قربيخا بعل بخرات تبحال مال نتقدمي تزعصدك يا نعا حيسكاس نغزي ابيهرس تخي زي انسي نسخه خايف كانيلكا كتمسجن منتي مالت اتوت كلكو اي مصنالو اي تعزدن كله نفتقفو اتوني زلو كندي مخانون يتفلطني خا ግን ጅምር መሰበልካ ያ ማለት ነታናይ መጀመርታ ከምጃ አገርካ አቲርካ ሒስካየን ትኸይድ እንዳአቲ ንዕን ሒስካስ ናብ ቅድሚ እግዚአብሔር ተረአ አብዋን በዓል በኽራት ንስኣ ትግበር ማለት ቀዳማይ ፍረእቶትካ ሒስካ ናብ አምላኽ ትቀርብ ሕጂ እትካህን ንዕኡ ነዚ መስዋዕት እዚ ሒስካ ዝመጻኻ ምስካል መስዋዕት ብልዕን መስዋዕት መስተንውን ኣለዎ ግን ሳንዲያታ አውራ እትካህንሲ ኣብ ቅድሚ እግዚአብሔር ከምዚ ገይሩስ ይወዝወዛ ይብል ማለት ራእያስ እግዚአብሔር ማለት እዚ ስኻ ኻይፍካን ባዕለይ ምጻኽዎ ናትካ ውህበት እዩ ሕጂ ራእየልና እግዚአብሔር ክሪኤና ይደሊ አና ዝሃበና ትእዛዝ ከዓ በቃ ሒስኩም መጽኹም ስራኤልና በሉና ኻይብል ክብርና አምላኽ ይኹን ኣብ ቅድሚኡ ክንርአ ጽቡቕ እዩ እግዚአብሔር ሰብ ክሓልፎ ይኽእል እዩ ነቲ ትጽቡቕካ ዘለካሲ ስግር ክብሎ ይኽእል እዩ ከይራእዮ ክሰግር ይኽእል እዩ እግዚአብሔር ግን ዋላ ዝተሓበ ኸማን ይርኢ ካብ ሰብ ግን ክንሓልፍ ንኽእል ኢና قدم جدا نيرندي جاب جدا بقاتن حتنا الله زبحال أوارقن سلماتن يو زلوا جبزيتاتن أبزي بزح أمبار براتشلتي قل جيرن دحرق الرأي اللندلين كزاربا خلوا سمع عنده يلين شح يبلو أتدمس الشحم سمعك كله يعنت خان يزان كان قاله ناو يثبل كي رأخايو خي تحلف يزي ها رأيو معرخ دي هفتام مخاني يوم مالتي نسبك حلفو يخل يا نأملخ قد تحلفو ነገር የለን ግን ቆምኡል ኸሎ ግን ኣብ ቅድመይ ወዝወዙ ለይ ይብል እግዚአብሔር ማለት ያ ደስትኡ ስለዝኾነ ባሂሉና ሓሲ በቃ አባኻይ ዝውከል ዘሎ ክንብሎ ከለና ሓጎሱ እዩ ንጎይታ ደስትኡ እዩ ከም ብሩኽ ውላድ ነብኡ ኣዝዩ ዘፍቅር እሞ ነብኡ ወይ ነዲኡ ምስ ረአየ እናጎየ ኸይዱ ዝሕቆፍ ልክዕ ከምኡ እግዚአብሔር نعنا كريئنا يدلي بخراتنا كريئي يدلي أباخا سالخا أيو ونقول خلنا ناس እግዚአብሔር دس يقولهم لذي بعل بخرات زيني بعل بخرات نتنسى يملكتيو نتنسى قويتا يس كريستوس مناتو قويتانا يس كريستوس بخر موتات تبهيلو الله مالتي كم موتات نتنسى قدامي كموتات تنسى قدامي ناو حجي كريستوس ندحر تنسيو خوينو خا يبلنا قدامي قرنثوس معرف 15 حنا انا نسخاتكم تنبوز ام زبلوا كلهم دما 5 تنسو رقص ايو يبلنا
ስለዚህ ኣብቲ እዋን እስራኤላውያን ከይተረድኦም ክርስቶስ ክትንስእ እዩ ኩሎም ቶም ዝኣምንዎ ድማ ምስኡ ክትንስኡ እዮም ኢሎም ይንበዩ ነይሮም ክብሪ እግዚኣብሔር ይኹን ስለዚ በዓል ብኽራት ከምዚ ይመስል ስለዚ ካብኡ ከም ወዳእና ዓና ዝተርፈልና ነገር እንታይ እዩ እንድሕር ኢልናስ በቃ ብኩሉ ነገር ብግዲ ይኮነን እቲ ዝደለናዮ ዘበለ ኩሉ መሊኡ ክንረኽቦ ግን ነታ ዝረኸብናያ ናይ መጀመርታ ናብ እግዚኣብሔር ነቕርባ ተመስገን ንበሎ ንእግዚኣብሔር ንኣምላኽ ነመስግኖ ብድሕሪኡ ድማ ኩሉ እግዚኣብሔር ነታ ዓብዪ ዓፂድ ክበና እዩ ታናይ መጨረሻ በዓል ሰሙናት ወይ ከዓ በዓል ጴንጤቆስጤ በዓል ዓፂድ ወይ ድማ በዓል ሓምሳ በዓል ምእካብ በዓል ምትሕሳስ ተባሂላ ትፅዋዓ ድሕሪ 50 መዓልቲ ድሕሪቲ በኽራትሲ ድሕሪ 50 መዓልቲ ዝበዓል በዓል እዩ ኩሉ ማእቶትካ መስእቶኻ ዝበዓል በዓል እዩ ክብሪ ንእግዚኣብሔር ኣምላኽና ይኹኖ በዓል ዓፂድ ከዓ ይበሃል በዓል ዓፂድ ከዓ ይበሃል ኩሉ ዝኩሉስ ካባኻ እየ ረኺበዮ ኣብታ ቀዳመይቲ በኽራት ገና ጅምር ከተብል ከለኻ ኣብዚ ግን ኩሉ መሰታሕሰስካ ይብል ንኩሉ ምስ ወዳእካ ኣኪብካ ምስ ወዳእካ ንእግዚኣብሔር ተብዕሎ በዓል ኣብዚ እውን ናብ ኢየሩሳሌም ምኻድ የድሊ ነይሩ እዚ ድማ ነቲ መንፈስ ቅዱስ ብበዓል 50 ኣብ ግብረ ሐዋርያት ምዕራፍ 2 መንፈስ ቅዱስ ዝወረደሉ እሞ ብዙሓት ነፍሳት ምህርቲ ዝተረኽበሉ እዋን ንዕዩ ናቱ ጽላሎት ነይሩ ማለት እዩ ኩሉ እኽሊ ዓፂድካ መስእትኻ ንኣምላኽ እትህቦ ምስጋና ኣብቲ እዋንቲ ከዓ እቲ ክዕፀት ዝግብኦ ነፍሳት ብምልኦም ተዓፂዶም ናብታ ማሕበር ዝኣተውሉ እዋን እዩ ዘዘክር ማለት ስለዚ ካባኻ እዩ ማለት ሕጂ ብዚ ናልባሽ በኽራት ጥራይ ትህልዎ እቲ ዝዓበየ ዓፂድ ብሕጂ ይኸውን ሕጂ ስኻትኩምስ በኽራት ኢኹም ማለት ዘርኢ ነቲ ዝመፅእ ዘሎ ብዙሓት ነፍሳት ናቱ ንርእስኹምስ ከም በኽራት ጌርኩም ረኣይዋ ዓፂድ ይመፅእ ኣሎ ሓይሊ ይመፅእ ኣሎ ካብ ላዕሊ ማለት ሓይሊ ምስ ተቐበለ ሽዑ ንምስክረይ ክትኮኑ ኢኹም ሓይሊ ክትቀበሉ ኢኹም ምስክረይ ክትኮኑ ኢኹም ብዙሓት ነፍሳት ድማ ናብ ቤተይ ክመፃእየን ከም ዝበለ ንሃዋርያት እግዚኣብሔር ይመስገን በዓል ዓፂድ ከብዕሉ ነዚ ድማ ሂብዎም ነይሩ እዩ ስለዚ ሓይሊ የድልየና ሓይሊ መንፈስ ቅዱስ የድልየና ካብ ላዕሊ ክብሪ ንስሙ ይኹን ማለት ልክዕ ከም ቻርጅ ዘይተገብረ ቴሌፎን ክትዛረበሉ ይትኽእልን ኢኻ ቻርጅ ክግበር ኣለዎ ማለት እዩ በብእዋኑ ቻርጅ ክግበር ኣለዎ ኣብ ዘይከውን እዋን ክጠልመካ ክእል እዩ ተገዲስካ ተኸታቲልካ ንድሕሪ ቻርጅ ዘይገድካዮም ማለት እዩ ኣብታ ተደልያ እዋንሲ ሻዕህልም ክትብል ትኽእል ኢኻ ሰብ ሽዑ ፀፋዕፋዕ ክብል ሪኢኹም ኣለኹም ኣንታ ኣለካ ዶ ቻርጀር ዘለካ ቴሌፎን ጠፊኣትኒ እንታይ ክገብር እየ ከመይ ገይረ ክራኸብ ኢሉ ሰብ ዓቕሉ ፀቦ እዩ ብእዋኑ እንድሕር ገብር ኣለኹ ከይተወድአ ቻርጅ እንድሕር ትገብር ኣለኻ ግን ኩሉ ግዜ ምልእቲ እያ ትኸውን ንሕና ድማ ብመንፈስ ቅዱስ ኩሉ ግዜ ንገዛእ ርእስና ሓይሊ ኣምላኽ ሓይሊ እናተቐበልና ንጎይታ ምስክር ክንኮነሉ ደው ክንብለሉ ነዚ ኢና ተፀዊዕና ዘለና ማለት እዩ ስለዚ በዓል ጴንጤቆስጤ ናይ ምህርቲ ምእካብ እዋን ናይ ሓይሊ ምቕባል እዋን እዩ ከምዚ ገይሩ እግዚኣብሔር ስሙ ብሩኽ ይኹን ንህዝቢ እስራኤል ብቐፃሊ ክዝክርዎ ገይሩ እዚአን ጥራይ ኣይኮነን እዚአን ኣብቲ ፀደይ ሽዑ ዝበዓላ ዝነበራ በዓላት እየን ድሓር ኣብቲ ቀውዒ ዝበዓላ በዓላት እውን ኣለዋ ሰንበት ሓቢርና ክንሪአን ኢና ማለት እዩ እቲ ዓባይ ሓሳብ ግና
إذا كل بعلات نمنتهي أدلي نمنتهي أدلي እግዚአብሔር كل ጊዜ بقدميو كنرأي كريئنا سلازدل مشانا حبرت سلازدل كاو زعبن ود سب برخت زبحال سلازيلبو إذا برخت إذا خيم لتأنا እግዚአብሔር بب جزيو بعلات كير يذكرهم نيرو معنا حج كل جزء سنبتنا معلت سنبتنا معنا معلت فاسكانا معنا معلت بعل كتشانا يسوع سنجرا هيوتنا عنديوما معنا معلت يوم بعل بخراتنا مالت እግዚአብሔር بب جزء انديز بنا زلو معلت دما بعل عصيدنا ايو كبرنا املاخ يكون سلازي املاخ كل جزء نذكره اب قدميو دما نرئي نصلي እግዚአብሔር አምላክ ይመስገን እስኪ እግዚአብሔር አምላክና ነመስግን ነው معرخندي كمي زبالة فقري كمي زبالة فقري كل جزء أبقى معينو كريئ الناس دلي أبونا أبقى معينو دو كنبل زبهك أملاخنا كبرنا عيوي خون كم زجيرو زنافقنا زدالينا زكتعتلنا ددحرنا زخيد فكر أبو حقوسو نحنا مسوق نكون كلنا حقوسو نعنا صبق قبر كله كميز بلاي أبو كميز بلاي أملاخ فتيرو أبعرفتي زأتونا مستقاقناون من تدحنتنا أمسكال دمو زفسسلنا سقوء تقوريسو أبكندانا مويتو زتقبرلنا بخر كلهم زتنسقو خينو دما كم موتات زتنسألنا قلت كبرن سمويخ تمسكن سكن ولا إذا كله حنت نجر كي قبرناي نزام دحانوكا حراي كيبلنا يو خلنا قال نجر كي قبرنا خلنا إذا كله زقبر زي أبي هرسي كمي بروخ أملاخي أبزام مدرزي كله تريفو بزت راي كله جيجا خن حقوس يقبأي نا بزت راي سنك زي أبي هر أملاخنا كل جيجا خنا مسكنا له إن المخنيات هبو الناس لازلو كبرن سمو يخون مسرتكم ذكروا إبلال جابير مسرتكم ذكروا أيترسوا مسرتنا مذكر نتي كبر مسائنا ناو خمزة أتونا فليتنا سكن እግዚአብሔር أملاخنا كبري نحبه كبرنا عخايخم قويتا كبرنا عخايخم
መጻእየይ ኣብ ኢድካ ስለ ዝኾነ ኣብቲ ጽኑዕ መሰረትካ ደው ኢለ ነቲ ንስኻ ዝሓሰብካለይ ናብኡ ከኣቱ ስለ ዝኾንኩ ብጸጋኻ ጎይታየ መስግነካ ኣለኹ ኣብቲ ዝሓሰብካለይ ኣብኡ ክርከብ ስለ ዝኾንኩ ተመስገን ጎይታ ኣብቲ ዝመደብካለይ ናብኡ ክበጽሕ ስለ ዝኾንኩ ተመስገን ኣብቲ መሰረትካ ደው ኢለ ኣብኡ ተሃኒጸ ንዕኡ እናዘከርኩ ብኡ እናመስገንኩ ኣብዚ መሰረት እዚ ብዘይ ምጽናዒ ዝተነቃነቀ ህይወት እንተለና ኣብዚ መሰረት እዚ ብዘይ ምጽናዒ እግዚአብሔር አምላክ ይቀርበለለይ እስክንበሎ ካብዛ ዓብ ነገር ስለዘይለ ከምዛ መሰለ ክቡር ነገር ተዋሂቡኒ ኣብ ካልእ ንእሽቶ ቀንጠመንቲ ኣቃልቦይ እንተተወሲዱ ነቲ ዘፍቅረኒ እግዚአብሔር ንልቡ ዝሕዝን ስለ ዝኾነ ክንድቲ ዝሃብካኒ ክንድቲ ዝረኣኻኒ ክንድቲ ዝደለኻኒ ግብረ መልሰይ ውሕድ ብምዃኑ ኣብ ቅድሜኻ እንስሕን እናዘዝና ኣለኹ እስኩ ክብርን እግዚአብሔር ከምቲ እቲ ህፃን ንሰናይ ምሕራይ ንእከይ ድማ ምእባይ ክሳዕ ዝፈልጥ ተብሂሉ ተጽሒፉ ዘሎ ጎይታየ ነቲ ሰናይ ከኽሓሪ ነቲ መሰረተይ ኣብኡ ጸኒዐ ደው ክብል ደግፈኒ ነቲ ዘይናትካ ድማ እምቢ ክብል ኣይፋለይ ክብል ኣይጠቕመንን እዩ ክብል ትብዓት ሃበኒ ንብል እግዚአብሔር አምላኽና ነመስግነካ ኣሎና ክብርን ስምካ ይኹን በዓልካ ጌርካ እግዚአብሔር ጎይታ ሰራዊት ክትሃንጸና ስለ ጸናሕካ ኣዚና ልዕል ነብለካ አምላኽና መሰረታትና ክንዝክር ስለ ዝማዓትካና ጎይታዬ ነመስግነካ ኣሎና ኣብዚ ጽኑዕ መሰረት እዚ ኩሉ ክነቃነቕ ከሎ ዘይነቃነቕ መሰረት ኮይና ከነስምረካ ነዚ ዕድል እዚ ደጊምካ ስለ ዝሃብካና ነመስግነካ ኣለና ብዛዕባኡ ክንሓስብ ህይወትና ክንግምግም ንመጻእ ድማ እግዚአብሔር ጎይታ ሰራዊት ምስተፈቃድካን ሓሳብካን ምስኡ ክንገጥምን ክንሰምርን ነዚ መዓልቲ ስለ ዝሃብካና ነመስግነካ ነዚ ካልኣይ ዕድል ስለ ዝሃብካና ነመስግነካ ኣለና እሞ ንነፍሲ ወከፍና ርድኣና ጎይታዬ ኣብቲ ጽኑዕ መሰረትካ ደው ክብል ናብቲ መጻኢና ናብቲ ክቡር ንስኻ ኣዳሊኻልና ዘለኻ መጻኢ ናብኡ ክንጥምት ምእንቲ ንስኻ ደግፈና ኢኻ ብዘይበኣይ ሓንቲ እኳ ክትገብሩ ይትኽእሉን ኢኹም ኢልካልና ኢኻ እሞ ደጊምና ኣባኻ ንውከል ኣባኻ ንጽጋዕ ኣለና ኣብቲ ንስኻ ዘለኻዮ ክንህሉ ኣብቲ ንስኻ ትወስደና ናብኡ ክንከይድ ፈቃደኛ ልቢ ነፍሲ ወከፍና ክትብና ንጸሊ ስለት ነበርና ጊዜ ነመስግነካ ጎይታና መድኃኒና ኢየሱስ ክርስቶስ አሜን ጸጋ ጎይታና ኢየሱስ ክርስቶስ ፍቅሪ አምላኽ ሕብረት መንፈስ ቅዱስ ምስ ኩላትና ይኹን እግዚአብሔር ባርኩ አሜን ክብርና አምላኽና ይኹን ኢየሱስ ጎይታይ ክብርና አምላኽና ይኹን ሎም ምሸት ተቀበለሎ ዲዩ እግዚአብሔር ይባረክ ሃሌሉያ
ክብር ሁሉ ንኣምላኽና ይኹን እግዚአብሔር ይመስገን እስኪ ርእስና አድነናቢልና ደግምና እግዚአብሔር ይባረክ ከም ዝንበል አነሳ ይርስኦኔ አይርስኦኔ አይርስኦኔ አነሳ ይርስኦኔ አነሳ ይርስኦኔ አይርስኦኔ አይርስኦኔ አነሳ ይርስኦኔ ተስከካኒ አይርስኦኔ መልዓልካኒ አይርስኦኔ ዘፍቅርካኒ አይርስኦኔ ዝባርካኒ አይርስኦኔ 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 ነሞዳተ ሃሌሉያ አይርስኦኔ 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 አነስ አይርስኦኔ አነስ አይርስኦኔ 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 አነስ አይርስኦኔ ዘፍቀርካኒ አይርስኦኔ ዝባርካኒ አይርስኦኔ ዘለዓልካኒ አይርስኦኔ ዘድሃንካኒ አይርስኦኔ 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 አሜን አይርስኦኔ ሃሌሉያ እግዚአብሔር ይመስገን ክብር ሁሉ ንኣምላኽና ይኹን እስኪ ኩላትና እንዳጸለና እንዳመስገንና ከሎና ምናልባት እዚ ጌርና ክንዓፁና እዚ ጉባኤ እግዚአብሔር ይባረኽ ኩላትና እግዚአብሔር ይመስገን እንዳጸለና ከሎና ናብዚ ዕረፍቲ እዚ ክኣቱ ክርስቶስ ኣብ መስቀል ዝወድኦ ዝፈጸሞ ዕረፍቲ ሎሚ ክኣቱ ይደሊ ዝብል ሰብ እንተሎ እግዚአብሔር ይባረኽ ብንስሓ ብእምነት ናቡ ክመጽእ በዳውኩ ማርዮና እሞ እግዚአብሔር ይባረኽ ብጸሎት ክንድግፈኩም መታ ትህሉ ዶሎ ምሸት ነዚ ጎይታ እዚ ኣብ ልብኹም ክተንግስዎ ትደልዩ ትስከመኒ አንተ ሰናበይ ትደሊ አንተም ካልገና ትስከመኒ አንተ ዕረፍት አሜን እግዚአብሔር ይመስገን ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ ባር አመስግንና ነዚ መደብ እዚ ክነዓፁና እግዚአብሔር ይባረኽ ናይ መንእሰያት ፕሮግራም ቅጽልዩ ብዕድመ መንእሰይ ብልበይውን መንእሰይ ዝብል ዘበለ ሁሉ ጸኒሑ ክካፈል ይኽእል እግዚአብሔር ይመስገን ፓስተር ዮናስ ናብዚ ክጽውዕ እሞ ከመስግነልና እዩ ጌርና ንዛዝም ኢና ኢየሱስ ጎይታ እዩ እስኪ ነዚ ኣምላኽ እዚ እስኪ ድሙቕ ጣቕዒትን ዕለልታ ን18 ዓመት እግዚኣብሔር ረዲኡና እዩ ዝብል ሰብ እስኪ ኩላትና ካብ ዘለናዮ ተሲእና ዕልልታ ዘለዎ ጣቕዒት ዘለዎ ሃሌሉያ ሃሌሉያ ሃሌሉያ
ኢየሱስ ክርስቶስ ጎይታ እዩ እግዚአብሔር እንኳዕ ክሳብ ዚ ረድአና እግዚአብሔር ይባረኽ ምሕረት እግዚአብሔር ይሕዋተይ እዘን ኩለን ዓመታት ምሕረት እግዚአብሔር የነርወን እግዚአብሔር ይደግፉና እግዚአብሔር ይጸጋ ብዝሕልና እግዚአብሔር ይተሰኪሙና ስሙ ይባረኽ እግዚአብሔር ዝተመስገነ ይኹን ሕጂ ድማ ወሲኹ ቃሉ ዕጢቁናሎ ወሲኹ ብቃሉ ተዛሪቡናሎ መሰረትኩም እንታይ ትግበሩ ይልና እግዚአብሔር አይትረስዑ እግዚአብሔር ዝተመስገነ ይኹን ጽሑፍ ክዛረብ ከሎ መዝሙር 11 ቁጽር 2 መሰረታት እንተዳፈሩ ኢየሱስ ይብል እተጻደቅ ዳ እንታ ከገብር ስለዚህ መሰረት እንታ ከውን አለዎ ክጸናዕ አለዎ እስከ ክጸናዕ አለዎ በሉስኪ ነተመሳኹም ዘሎ ሕዝለ ይበጃኹም ማቢማንኩም ዘሎ ጸጋምኩም ዘሎ ሕዛብኩም መሰረት ክጸናዕ አለዎ በሉስኪ ተዛረብዎ መሰረት ክጸናዕ አለዎ መሰረት ክጸናዕ አለዎ በሉ ስሙ ይባረኽ ሃሌሉያ መሰረትና ክጸንዕ መሰረትና ክድልድል እግዚአብሔር ሎማዓንቲ ተዛሪቡና መታነት ዝቀጽል ዘሎ ዘመን በሙሉ እግዚአብሔር እንታ ክንገብረና ክንሪኦም ሞኽንስጉሞ ክንከይድ ክንጓዓዞ ክንከይድ ገና ዓመታት አሎ ገና ዘመናት አሎ እግዚአብሔር ገና ዝረአየላ ነዛ ማሕበር አለዎ እግዚአብሔር ስሙ ይባረኽ ሃሌሉያ እዚ ኩሉ እግዚአብሔር በምሕረቱ ስለዝገበረ እስክነት ስለ ምሕረቱ ድማ ንኣምላኽ እስከ ነመስግኖ ኢና ቃል እግዚአብሔር ከዛረብ ከሎም ኢሳያስ ከምዚ ኢልሎ ብ54 ቁጽር 10 ስለዚህ አኽራን እኳ እንተዘበሉ ኮረቢቱን ነነይ እንተበሉስ ምሕረተይ ሲካባኺ አይከዘብልን ኪዳን ሰላመይ ድማ ነነይ አይክብልን ይብል እግዚአብሔር ይብለና ምሕረተይ ካባኺ ዘብልን ኪዳን ሰላመይ ድማስ ነነይ አይክብልን ይብል እግዚአብሔር ነነይ አይብልን እግዚአብሔር ምሕረቱ ስሙ ይባረኽ በምሕረቱ ከሰባብ ዚ ተሰኪሙናሎ ገና ድማ ነነይ ዘይብል ምሕረት እግዚአብሔር ከስከመና እዩ እስከነዛ አምላኽ እዚ ዕልልታ ዘለዎ ተኽዒት ዘለዎ ፉጨት ዘለዎ ሃሌሉያ የስግባአካ እግዚአብሔር ይግባአካ እግዚአብሔር ካብዝን ላዕሊ ይግባአካ ስምካ ይባረኽ ስምካ ይባረኽ ስምካ ይባረኽ ስለዚህ ዝሓለፈ እግዚአብሔር ነመስግነካ ኣለና እስኪ እንዳዘከርኩም እስኪ መሰረታትኩም እንዳዘከርኩም ካበይ ከም ዘውፃና እንዳዘከርኩም ካበይ ከም ዘበገሰና እንዳዘከርኩም እስኪ ንኣምላኽ እስኪ ዳውኩም አልዕልኩም አመስግንዎ እስኪ ምናልባት እዛ ማሕበር እዚኣ ክትብገስ ከላ እንዳሓሰብኩም ኣበይ ከም ተበገሰት ኣቤዝመንት ከለኹም ውሕዳት ከለኹም ክልተ ሰለስተ ከለኹም ክትጽልዩ ከለኹም ክትሓብሩ ከለኹም ቃል እግዚአብሔር ክትካፈሉ ከለኹም ክትሓብሩ ክትስጉሙ ከለኹም እንዳሰሰንኩም ክትመጹ ከለኹም እንዳተጓዓዝኩም ክትመጹ ከለኹም ሰባት እንዳተኣከቡ ክኸዱ ከለዉ እዚ ኩሉ ምሕረት እግዚአብሔር እንዳሰርሖ ከሎ ነዚ እንዳሓሰብኩም እስኪ እግዚአብሔር አመስግንዎ እዚ ምሕረትካ ይስክበልዎ እንታይ ሞሆነ በሌና እግዚአብሔር እንታይ ክብል እንታይ ክብል እንታይ ክብል ብዛ እንታይ ክብል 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 عسرت شمونت عمتات سلتن قويتا زرخبا نفسات نمسكنك كالنا قويتا سلتهم زتمرعو نمسكنك كالنا سلتهم زولد نمسكنك كالنا እግዚአብሔር ስለቶም ዝተፈወሱ ነመስግነካ ኣለና ስለተዝተናገፈት ነፍስ ነመስግነካ ኣለና እግዚአብሔር ስለዝነበረ ምሕረትካ ነመስግነካ ኣለና ስለተዝነበረ ጸጋኻ ስለተዘሎ ሕያው ቃልካ ስለተህያው መንፈስካ እግዚአብሔር ነመስግነካ ኣለና እግዚአብሔር ክሳዓብዚ ረዲካና ያኸሞስምካ ነባርካ ኣለና እግዚአብሔር ምሕረትካ ስለዘይተነቃነቀ ይሞ እግዚአብሔር ነመስግነካ ኣለና አምላኸይ ስለመሰረታትና ሁሉ ነኽብረካ ኣለና እግዚአብሔር ካበይ ከም ዘውጻኻና ካበይ ከም ዘለዓልካና እዚ ሁሉ እንዳዘከርና ንዓኻ ክብሪ ንህብ ኣለና አምላኸይ እግዚአብሔር የመስግነካ ኣለኹ አማከል ዝጭፍራ ህዝብኻ ኮይነ ክብሪ ህብ ኣለኹ አምላኸይ ነመስግነካ ኣለና ስለዚ ጉባኤ እዚ
ስለዛ ማሕበር እዚኣ ስለዚ ማገልገልቲ ስለ ህዝባ ስለ ደቃ ስለ ህፃናት ስለ ዓበይቲ ስለ መንእሰያት ኩሎም እግዚአብሔር ስለ ደታት ስለ ቦታት ነመስግነካ ኣለና እግዚአብሔር ስለ ሁሉም ዝማሕበር ዝትገብረ ንስኻ ስለ ዝገበርካዮ ብጸጋኻ ንስኻ ስለ ዝገበርካዮ ብመንፈስካ ሕጂ ድማ ጠቕሊልና ክብሪ ንዓኻ ነምጽእ ኣለና ኣምላኸይ ነመስግነካ ኣለና ሕጂ ድማ ምሕረትካ ስለ ዘይተወደ አንቱም ደቂ ያዕቆብ ጭራሽ ዘይጠፋኩም ሲ محرتي أنا سلزي تلوت قيل كأخمو محرت كزل زي تلوت لنا من مسكنك لنا إخزيابهر كبرنا عخنا مسألنا حجد ما نزم حبر إخزيابهر مسرتكم أي تزرسوا الكناخة إخزيابهر مسرتنا خص أن سلزلوه كفر السلزي يبلو إخزيابهر إنه تصادق دانتاي كجبر إخزيابهر نحنا دانتا خنجبر نسون تدافريسو نعخا إخزيابهر نمحرت كان ذكرنا إنه نخلو إخزيابهر ندذكرنا نعخا كن كبرنا مسألنا بحج سلزلك كاتسقى بحج سلة قبر بزمحبر بحج سلة تصوم تولد إخزيابهر نخبرك كلنا إخزيابهر نحنا دمال علنا بلك كلنا سرح كان دار أنا نمسكنا لنا عبيد كان دار أنا نمسكنا لنا حج دما مملس كخسرح نعخا نقدم لنا نزمت عامتات نزمت زمانات كله إخزيابهر نعخا حلفنا نزمحبر نركبك كلنا بالشم يسوع كريستوس نسخات راح سرح نسخات راح تنكسر نسخات راح تزارب نسخات راح إخزيابهر أملاخي منقص خابز محبر إخزيابهر كتكم كسفح إخزيابهر أبز ختم أبز هاجر بشم يسوع كريستوس نتسألي علنا إذا كله سلز قبر كيوم دم تمسكن سلزوم زقل قلو خا إخزيابهر يمسكنا كله سل باستر يمسكنا كله سل نحوي يمسكنا كله سل داويت حوي يمسكنا كله سل مزمرنا نمسكنا كلنا سل بكل نجر زقل قلونا عشرات الليتي كلهم إخزيابهر أملاخي بشم يسوع كبر نبكالنا نسخة مملس كات أجها خطبهم دمات تسألي الله مملس كخطبارهم تسألي الله بيتهم كبارخ هوتهم كبارخ نابرهم كله كبارخ بشم يسوع يتسألي الله الله إذا كله دماس لز قبر كايوسم كايبارخ نزقت تسأل برنامج دما نسخة تركبه نعخان من فسك إخزيابهر نركبه لنا نسخة ختزارب نسخة سرح قويتا نعخا مملسنا إخزيابهر نقدم لنا إذا كله سلز قبر كايوخ آخر نسم كايوخون آمين سكدمو عللتا تقعيت فجأة زلوا نقويتا كبر نسم يخون وحق وسنا قويتا يسوس يبارككم